عبايتم توني بلولاي عمق بحري حصاري رئندي درسنا زفخري وآخر زيت منزشن اندوازا وقا قفيلا اندي تتامي مكانزا دقم حجي ستتيالا ملك بيني يا زبلي قلف يا ميتا قلف يوريتنا حدا قول اسمرا زركب الصلينا قلبي بالانتقالات الان عيني المزمان زرت إزنا زاناتي عمبابا يلا نقربا أورماي رصاص يلا نقربا ناطق خوان كويت حاريني صبيح عظمك من زعفني رب دامي الله حسفقنا سبع قيبلون كفلا دينا نسام عليك برتي زابط راويت جنتي بطبع بجخو كم صوت بلادي أفضراوي علمي من يوربيو أبكني يستاح مرك المئة دفئي بالكندا زحام الله تموتي كم أملي كم تأملي نسايا والولي نسايا والولي نسايا والولي نسايا والولي شراويت جنتي كبت طواب جخو كم تقوى عليك أفضراوي علمي من يوربيو أبقيت ستاح ملك المئة تفل سلام تخطاتلتنا إذا channel كما يتخونوا تبوكت كوننا يوترو تبنيتنا يو لومون كم وترو العلا قداس النزلوم عبيت زيناتاتنا علم حزنا لكم قريبنا لنا كساب مغوداتنا كتصون ما بتعتنا نقدمكم مرة لك أنوريزا نتايسو بس نجمر. Greenland. It's the world's largest island, but don't be fooled by the name. There is nothing green about Greenland. 80% of the island is covered in ice. Greenland is an autonomous Danish territory. It is self-ruled. It has its own government and its own parliament. It takes care of itself and has not bothered anyone yet. But now one person has a problem with this arrangement, and that is Donald Trump, the US president-elect. He wants Greenland. It's exactly how it sounds. Trump wants America to own this island. He posted about it on his social media platform, Truth Social. Let me quote from the post. This is what Donald انتينا نسمع زلنا من البعض ذي نقرات ذي دونالد ترامب قبل خلوه كم زي أنا عايسي زغرب وجن دونالد ترامب ناي حدا هجر تخون الدسيت جرينلاند تبهل تدلينا يا بمبال عفو خفيتك زارب جمير له زنتاي مالتيو نستراتيجي كورب حنا زقد سنة بوتاس لزغوني كنجزء لنا كنقواصر لنا كنوسد لنا بمبال حنتك زي يكون كل تسلسل زي تزاري بلو لسه እዚ ነገር እዚ ኣብ ኣፍሪካ ድማ ክንሪኦ ክንፍትን ኢና ንፀጋታት ንረብሓን ስትራቴጂ ተባሂሉ ዝግበር ዘሎ እዚ ድማ ንሃገራት ኣብ ጫፍ ዘሎ ሃገራት ኣብ ምብትታን ዓብ ተራ ክህልዎ እዩ ኣብዚ ስምዑ And I think we're in a place now where we're talking a lot more about places like Panama and Greenland than we have perhaps in the past in a lot of places around this country. But to sort of back up for you here, Greenland is a country that the former president, that the president-elect talked about in his last term, talked about. I don't know, it got released somehow. It's just something we talked about. Denmark essentially owns it. We're very good allies with Denmark. We protect Denmark like we protect large portions. So እዚ ዘረባ እዚ ሓደ ገለገለ ሰባት ኣብዚ ሕጂ ዝጀመረ ዶናልድ ትራምፕ ለንቀነ ዝጀመረ ገለገሎም ተቕርቦ ዝፍትኑ ኣለዉ ዶናልድ ትራምፕ ብዛዕባ እዛ ግሪንላንድ ትበሃል ግን ነዊሕ እዋን እዩ ተዛሪቡ ኣብ ዝሓለፈ ምሕደራናቱ እውን ኣብ 2019 ብዛዕባ ዋንነት ናይዛ ደሴት እዚኣ ተዛሪቡ ነይሩ ንስትራቴጂካዊ ረብሓናቶም ክሳዕ ክንደይ ኣገዳስነት ኣለዋ እዛ ቦታ እዚኣ ከምኡ ድማ ፀጋታት ኣብቲ ዓዲ ዘሎ ስለዚ ፀጋታት ተደምሮ ስትራቴጂካዊ ረብሓ ማለት ሃገር ከፍርሱ ዘይናቶም ንክወስዱ ኣብዚ እዋን እዚ ወግዓዊ ቅድድም ከም ተጀሚሩ ከም ዘሎ ክንፈልጥ ክንክል ኣለና ውፅኢት ናቱ ድማ ሃገራት ታየጋጥማና ኣሎ ክንርኢ ክንፍትን ኢና ክልተ ሰለስተ ሃገራት ኣፍሪካ እውን ከርእየኩም ክፍትን እየ if they can do it abal ናይ ዴንማርክ is Greenland ዝበሃል
ኣካል ንግስነት ናይ ዴንማርክ እዩ ዴንማርክ ማለት ሓደ ስካንዲኔቪያን ሃገር ኣካል ናይ ኔቶ ኣካል ናይ ኤውሮፓ እዩ ኣብኡ እንድሕር ክገብርዎ ይሓስቡን ይዛረቡን ኣለዉ ኣብ ካልእ ዓለም ንክገብርዎ ክሳዕ ክንደይ ከም ዝኽእሉን ድሕር ክብሉ ከም ዘይኮነን ክንግንዘብ ይግባአና ብኻልእ ግምጣል ድማ እዚኣ መጀመሪኡ ይኮነን ዶናልድ ትራምፕ ኣብ ዝሓለፈ ድማ ፓናማ ካናል ዝበሃል ናይ ፓናማ ሃገር ዝበሃል ቀደም ንሶም ዝሃነፅዎ ንረብሖም ኢሎም ኣብዚ እዋን እዚ ድማ ተመሊስና ክንወስዶ ኢና ብምባል እውን ዘስደምም ዘረባ ተዛሪቡ ቀኒዩ ዶናልድ ትራምፕ ስለዚ ዶናልድ ትራምፕ ረብሓ ናይ ኣሜሪካ ንምርግጋዝ ብዙሕ ህዝቢ ድማ መሪፅዎ ስለ ዘሎ ድሕሪ ድማ ክምረፅ ስለ ዘይኮነ ምናልባት ኣብቲ ስልጣን ኮፍ ክብል ተዘይኮይኑ ናይ ካልኣይ ተርሚ ስለ ዝገብር ዘሎ ኩሉ ዘድልዮ ወላ ፅሉል ኣካይዳ እውን ክገብሮ ክፍትን እዩ ነዚ ክገብር ዝገድዶ ዝሕግዞ ዘሎ ድማ ኣብ ሰነድ ደገፍ ኣለዎ ማጆሪቲ ናይ ሰነድ ዝበሃል ባይቶ ናይቲ ኣሜሪካ ሪፐብሊካን እዮም ዓብለልቲ ዘለዎ ከምኡ ድማ ብሓወስ ኣብ ክልቲኡ እቲ ባይቶ ናይቲ ሃገር ዝበዝሕ መናብር ሒዙ ስለ ዘሎ ነዚ ነገራት እዚ ንክገብሮ ዘኽእል ኩነታት እውን ኣለዎ ብሓፈሻ ወላ እውን እዚ ዘረባ እዚ ከምዚ ዝኣመሰለ ኢሉ ከሎ ከምቲ ዝድለ ተቃውሞ የጋጥሞ የለን ሕጂ ስምዕዎ 2019 ገይርዎ ገለገለ ምረስዖ ነይሩ ነው ሕጂ ኣብ ስልጣን ከይመፀ ከሎ ነዚ ቶፒክ እዚ ኣምፅዎ ዘሎ ተመሊሱ ንክገብሮ ዘሎ ተኽእሎ ድማ ላዕሊ እዩ እዚ ድማ ኣብ ግሪንላንድ ጥራይ ዘይኮነስ ኣብ ካልእ ዓለማት ዓበይ ፅልዋ ክህልዎ So the concept came up, and I said, certainly, strategically, it's interesting, and we'd be interested. I thought that the Prime Minister's statement that it was absurd, it was an absurd idea, was nasty. I thought it was an inappropriate statement. All she had to do is say, no, we wouldn't be interested. So the Prime Minister... ሕጂ እንታይ ዝብል ዘሎ ዶናልድ ትራምፕ ዝደልዮ ኖ እንድሕሪ ኢልካዮ ድማ ክሳዕ ክንደይ ከቢድ ምዃኑ ምግንዛብ የድሊ ዴንማርክ ሲ ዌ ናት ኢንትረስትድ እዚ ጉዳይ እዚ ክንበኩም ድሌት የብልናን ብምባል ተዛሪቡ ነይሩ እዩ እዚ እቲ ቦታት ግሪንላንድ ዝበሃል ውሑዳት ሰባት እዮም ዝቕመጥዎ እቲ ኣካል ናይቲ ግዛት ዴንማርክ ድማ ዴንማርክ ወላ ብፍጹም ኣብዚ ጉዳይ እዚ ምስ ኣሜሪካ ክትዘራረብ ከም ዘይትደሊ ዝበሃል ዘሎ ንመለስ ናብታ ርእሲ እዚ እንታይ ትርጉም ክህልዎ ከም ዝኽእል ኣብ ኣፍሪካ ምኻድና በዚ ብኻልእ መንገዲ ክንሪኦ ክንፍትን ኢና The purpose of national security and freedom throughout the world, for purposes of national security and freedom throughout the world, the United States of America feels that the ownership and control of Greenland is an absolute necessity. ኣገዳሲት ቃል ኣብዚ an absolute necessity ንስትራቴጂካዊ ረብሓ ናይ ኣሜሪካ ነዛ ግሪንላንድ ምቁፅፃር ኣድላይነት ኣለዎ ጥራይ ዘይኮነሲ ወሳንን ኣገዳስን እዩ ዝብል ዘሎ ዶናልድ ትራምፕ ስለዚ ኣብሶሉት ነሰሲቲ ማለት ናይ ግድን ብዘይሱ እቲ ናሽናል ሴኩሪቲ ናይ ኣሜሪካ ክረጋገፅ ኣይክእልን እዚ ዓይነት እዩ እዚ ከዓ ነቲ ክገብሮ ዝኽእል ወሬቨር ውሳነ ክገብሮ ዝኽእል ቀሊል ክኸውን ከም ዘይኮነ ዘርኢ ኩነታት ኢና ንርኢ ዘለና ናው እንታይ ማለት እዩ ዘረባ እዚ ናበይ ክኽየድ ስለተደልየ እዩ ዝግበር ዘሎ ኣብ ገለ ኢንተርቪው ናት ፕሬዚደንት ኢሳያስ ታሪክ ናይ ኣሜሪካ ኩሉ ግዜ እናዓብለልካ እናገበትካን ዝነበረ ይብል ምናልባት ኣብዘን ዝሓለፈ 34 ዓመት ብሕቡ እዮም ዝገብርዎ ነይሮም ብግልፂ ክዛረባ ይጀመሩ ነይሮም ግን ኩሉ እቲ ዝገብርዎ ደሰይም ኣብ ኢራቅ ዝተገበረ ኣብ የመን ዝተገበረ ኣብ ሱርያ ዝተገበረ ሕጂ እውን ኣብ ዩክሬን ዝግበር ዘሎ ንምዕብላልን ንምግባትን ምዃኑ ክንደይ ግዜ ቪድዮ ኣምፂአልኩም ኣለኹ ንዑ ዘረጋግፅ ሕጂ ድማ ሕሉፍ ሓሊፎም እውን ወላ ካብ ራሻ እንተወፂኦም ንዩክሬን ክንገድፎ ኢና እንተበሉ ነቲ ባህሪ ናቶም ክገድፍዎ ማለት ኣይኮነን ድሮ ኣብ ዩክሬን ኣብ ሱርያ ነዳዲ ዘለዎ ክፋል ናይቲ ሃገር ወሲዶም ኣለዉ ኣብ ዞባና ክመፁ ይሓስብል ይበሃል ኣሎ ብሶማሊላንድ ድዮም ዲል ክገብሩ ዊ ዶንት ኖው ኣብ ጉዳይ ናይ ሱዳን እንታይ ዓይነት ኢድ ክእትው እዮም ኩሉ ድማ ኢቨን ኣብቲ ሴፍ ዝበሃል ዘሎ ንባዕዳ ኣካል ኤውሮጳ ዝኾነ ነዚ ግሪንላንድ ዝብልዎ ዘለዎ ድማ ግምት ምውሳድ ኣገዳሲ እዩ ስለምንታይ ናባና ክመፅእ ከሎ ዝገደደ ክኸውን ከም ዝኽእል ምግንዛብ ስለ ዘድሊ So Trump wants to occupy Greenland, and this is not a new whim. He first spoke about it in 2019. He said the US should acquire Greenland. And that led to a very sharp rebuke. Denmark called the idea absurd. So Trump, being Trump, cancelled his state visit to Denmark. And while he has a lot of firsts to his name, he's not the first American president to suggest this. In 1946, when the Second World War of 100, Greenland was ideal for acting back to it. Which also begs the question, ብሓፈሻ ብዙሕ ግዜ ደልዮማ ነይሮም እዮም ብዶናልድ ትራምፕ ዝጀመረ ይኮነን ሓሳብ ግን ካብ ነዊሕ እዋን ፀንሐ እዩ ሕጂ እንታይ እዮም ዝደልዩ ዘለዉ ብክንደይ እዮም ክገዝዋ ዝደልዩ ዘለዉ እስኪ ንስማዕ እዮም እንታይ እቲ ጥቕሚ ናቱ ክትገዝኣ ወይ ክትወስዳ ምፍታሕ effort to actually do it. And now but they made no formal effort to actually do it. And now in 2024 we are back to it. Which also begs the question, why does the US want Greenland? What's so special about it? The most obvious plus is the location. Greenland is located in the North Atlantic Ocean between Europe and North America. At the start of the Cold War, the US established a base there. It was called the Thule Air Base. It's still there, but now it has a new name. It's called the Bidufik Space Base. Greenland's location makes it strategically important. The US can monitor missiles from here, especially those coming from Russia or China. It can also launch missiles from this location. That's one reason why the Americans want it. At the start of the Cold War, the US established
So أبي يلا جرينلاند زبال جرينلاند زبال أبي دسيت زبالي من البطل جغراف تماهرنا ديرنا بيج أبلا على زلون ريزة لنا جرينلاند سلام تايبا ما تشم من البطل كال تاريخ كله خلقن بردي دبس حك فعلنا تا بس قتل هذا يكون عادة يتعدي كال أي وحد سبي زغمتا أكل جزاتنا دنمارك زبال حجر دمايو أتقند أقدر سنتنا تادما أمريكا خب كده وتدراو بيزني رواب زبوتازي بفلاي أبزنا حجي وتدراوي كرفس أبزلوا نميسايلات مقصصار نعلم مقصصار كمون مدقعتن مفصام العلا قداسنت كل ويغلي قربتنا براشاون ስለዘሎ ቀንዲ ግን እሱ ይኮነን እዚ ወታደራዊ ኩነታት እኮ ካል እንተሎ ተቐንዲ ፀጋታት ይዝበሃል ምክንያቱ እንታይ ፀጋታት ስለዘሎ ኣብዚ ቦታ ናብዚ ቦታ ዝመፅዮም ዘለው ክርየና this is a very important and ናይ ፀጋታት ውድድር ንኣሜሪካ እንታይ ክገብራ ከም ዝኽእል ንምግንዛብ እውን ልዑላ ገዳስነት ኣለዎ now listen here The second reason is the Arctic race. Thanks to global warming, the world is heating up, the ice is melting, so the Arctic is no longer inaccessible. New waterways are emerging every day. The US wants control there. It wants to boost its presence. It wants to play a bigger role in the Arctic, and Greenland gives it that vantage point. The third reason why they want it is Greenland's natural resources. This island is rich in rare earth minerals like uranium, scandium, and neodymium. They're used to make electric vehicles, mobile phones, and other electronics. So كالاي نتبدل ودما أتي أركتيكت بحال زلو تنقراتنا زي برد أب سمينا أو كفالنا جافنا زنبرت بردنا إنها حقيقة خي كله بحري في الطرزلة بتبحر ما بمراقب غير كحد كده تخليها أبز بوتاز راشا سفع زغون حب ترغيبا خمسة لان أبزي سمينا أو كفال دما زعبي مريتونن راشا سلو زغونت بزو حب ترغيبا خمسة لا يزن قرزلو حبتن تولى دما أمريكا بفلاي ندادن غازن كالمعدناتن تولو غينو أمريكا ولا عند شيطان تخونه كيدا زخونه مخنيات رقيبه بتبوتات كتمص كتكلالوا ስለዚህ እቲ አንድ ዕላማ ድማ ነዚ ሃብቲ እዚ እቲ ዘገርም ነዚ ሃብቲ እዚ ካልእ ሃገራት ኣይደልዮን ማለት ኣይኮነን ትሕቶ ግን በፍንጫ እዩ ፈቲኻ ኣይኮነን በፍንጫ ጉዳይና ነዳድን ኣሜሪካ እንዳ ሸይጣን እዩ ዝእትዎ ብዝኻ ኣብ ታሪክ ናይ ኣሜሪካ ብዝሓለፈ 100 ዓመት ታሪኻዮ ኩሉ ግዜ ነዳድ ክርከብ ከሎ ፀጋታት ክርከብ ከሎ ብዓድኻ መርገም ዲ ዋላ ምርቃ ኢልካ ክትዛረብ ክትክእል ኣለካ ብጀካ ሕደት ሃገራት ነቲ ፀጋታት ተጠቂመን ከብትማን ዝኻላ ዝበዝሓ ብፍላይ ኣብ ኣፍሪካ ክኾን ከሎ እዚ ተፈጥራዊ ሃብቲ ነዳዲ ድዩ ካልእ ክርከባካ ከሎ መርገም ኢኻ ክትብሎ ትኽእልካ ምርቃ ምክንያቱ ሃገራት ክበታተና ጥራይና ንርኢ ከርየኩም እየ ኬይዝስ ከርየኩም እየ ስለምንታይ ከምኡ ክንብል ንግደት ከም ዘለና ስለዚ ነዚ ሃብቲ እዚ ንምውሳድ ኣሜሪካ ኩሉ ዝከኣላ ክትገብር ምዃና ወላ እኳ ዝሕዝን ክፋል ተኾነ ወላ እውን ከቢድ ነገር እንተኾነ ምናልባት ኣብዚ ገለገለ ካብቶም ኮሜንቴተርስ እዚ ናይ ዶናልድ ትራምፕ ኣካይዳ እንታይ ኮን ክፈጥር ክኽእል ይኸውን ናበይ ክወስደና ይኽእል ይኸውን ብፍላይ ገለ ካብ ሬር ኤር ዝበሃል ፀጋታት እውን ይርከቦ ስለ ዘሎ እቲ ቦታ this is going to be a very very crazy idea or time ነዚ ነገራት እዚ ንምጭባጥ ማለት እዩ Behind this, we did not hear about this discussed during the election, and we're hearing it now, of course, at his first major rally since becoming president-elect. Well, I'm not going to sandwich Donald Trump by trying to describe what motives he might have to trying to acquire Greenland or trying to make Canada the 51st state or trying to make the Panama Canal American again, other than to say that he has an... Well, I'm not going to sandwich Donald... ብሓፈሻ እንታይ ዝብል ዘሎ ዶናልድ ትራምፕ ፅሉል ነገራት ምባል መጀመሩ ይኮነን ግን ምባል ጥራይ ዘይኮነካ ክገብር ዝኽእል ሰብ ምዃኑ ድማ ምግንዛብ የድሊ ድሮ ኣብ ስልጣን ከይመፅእ ከሎ ንሰለስተ ሃገራት ልበን ኣጥፊለን ከም ዘሎ ንክልተ ሃገራት ብውሕዱ እቲ ሓደ እዚ ፓናማ ዝበሃል እዩ we'll see about that ኢሎም ኣብ ስልጣን ምስ መፃኹ እቲ ፓናማ ካናል ናይ ኣሜሪካ ክገብረ ኢሉ ፈኪሩሎም ኣሎ ካልኣይ እዚ ግሪንላንድ ማለት እዩ ዴንማርክ actually very serious ስለ ዝወሰድዎ ነዚ ጉዳይ እዚ ወታደራዊ ምድላዋት እውን ክገብሩ ጀሚሮም ኣለዉ ስምዕዎም ኣብዚ In Europe, where Denmark has announced its plans to boost defenses for Greenland, an island that's dominating headlines this week. Denmark's defense minister said the country will invest $1.5 billion to bolster resources. He also added that the package would allow the purchase of 2 long-range drones, 2 patrol boats, and 2 teams of sled dogs for deployment in Greenland. For many years, we have not... So, ከም ንሪኦ ዘለና ዴንማርክ ኸ $1.5 billion ኢንቨስት ክገብሩ እዮም ኣብ ድሮናትን ኣብ ወታደራዊ ሓይልን ነቲ ቦታታት እቲ ነዚ ግሪንላንድ ዝበሃል ንምቁፅፃር ትሕቶ ከም ዴንማርክ ደቂስካ ዝነበርካ ሕጂ ተንሲኻ ካብ ኣሜሪካ ሓፍኮፍ ክትብላ ኣይትኽእልኒ ኢኻ ምናልባት ሕጊ ተጠቒምካ ለሚንካ ገለመለ እንትኾነልካ ዳ እምበር ኣሜሪካ ብሓይሊ ጠጠው ከተብላ ትኽእል ዝኾነ ይኹን ቻንስ የብልካ they have no chance ኣብ ከምኡ ማለት እዩ ስለዚ I hope Donald Trump serious ኣይከውንን እምበር ነዚ ጉዳይ እዚ ጠጠው ከብሎ ዝኽእል ሓይሊ ኣሎ ዝብል እምነት የብለይን ኣሜሪካ ሕጊ ክጥሕሱ ይክእሉን እዮም ገለመለ ዝብላካ ካ ኩሉ እቲ የዋህን ዓሻን ጥራይ ዝብላነ ኣሜሪካ ከም ድሌቶም እዮም ሕጊ ዝጥሕሱ ኣብ ዩክሬን ጥሒሶሞ ንጀርመን ካብ ራሽያ ንምፍላይ ናይ ነዳዲ መስመር ዝነበረ በቲኾሞ ቁጠባ ናይ ጀርመን ኣብ ዝገደደ ዓዘቕቲ እትዮም ኣለዉ ኤሮፓ ክራይሲስ ድሕሪ ክራይሲስ ከዘጋጥሞ ዘሎ ብሰንኪ ናይ ኣሜሪካ ኣካይዳ እዩ
ኣሜሪካን ረብሓናቶም ዝኾነ ይኹን ሓደ ካብቶም ዓበይቲ ናይ ፎሬን ሪሌሽንስ ወይ እውን ናይ ወፃኢ ፖሊሲ ናይ ኣሜሪካ ሃንዳሲ ዝበሃል ወይ ክብሪ ዝውሃቦ ሄንሪ ኪሲንጀር እንታይ ኢሉ ኣሜሪካ ክትፈትወካን ክትፀልኣካን ክልቲኡ መርጎም ኢሉ ኣሜሪካ ፈትያትካ ፀልያትካ ክልቲኡ ሓደጋ ኣለዎ ኢሉ ክልቲኡ ሓደጋ ምናልባት ኣሜሪካ ክትፈትወካ ከሎ ዘሎ ሓደጋ ይበዝሕ ከማን ይብል ቀዲምሎ ኣሜሪካ ክትፀልኣካ ሽግር ክኸውን ከሎ ኣሜሪካ ክትፈትወካ ከለካ ድማ ዝገለለ ሽግር ከጋጥመካ ይኽእል እዩ ዋይ ኣብ መወዳእታ ኣሜሪካ መሓዛን ገለን ዘገድሳ ኣይኮነን ኢንተረስት እዩ ዘገድሳ ኣብቲ ኢንተረስት ናታ ድማ መሓዛ የይልካ ተገሪህካ ስለ ትፀንሕ ረብሓናቶም ክቀያየር ከሎ ኣብ ጉድጓድ ንክእትዉኻ ፀገም የብሎምን ብምባል ሓደ ዓብይ ፊሎዞፊካል ወይ ከዓ አይዲዮሎጂ ናይ ኣሜሪካ ፖሊሲ እንታይ ከም ዝመስል ዘነፀረ ኩነታት ይብ ነይሩ እዚ ሕጂ ክንሪኦ ከለና ብደረጃ ኤውሮፓ ከምዚ ከጋጥም ኣይክእል ኢሉ ዝግራህ ሰብ ወይ ዝዛረብ ሰብ ክህሉ ይኽእል እዩ ዩክሬን ካብ ኤውሮፓ እያ ዘላ ቁጠባ ናይ ጀርመን ዘጋጥሞ ዘሎ ካብ ኤውሮፓ እዩ ዘሎ ሕጂ እውን እንተኾነ ምስ ራሽያ ዘጋጥመት ረዘይኮነስ ኤውሮፓ ኣንፃር ረብሖም ምስ ቻይና ንክወዳደሩን ኣብ ናይ ቻይና ረፅቢ ናይ ንግዲ ንክኣትውን ቁጠቦም ክርምሱን ትግድዶም ኣላ ኣሜሪካ ቁጠባ ናይ ኣሜሪካ ይዓብሎ ናይ ኤውሮፓ ድማ ብቅፅበት ብዝቐልጠፈ ፍጥነት ንታሕቲ ገፁ ይኸይድ ኣሎ ኣንፃር ኣሜሪካ ክኸዱ ድማ ምርጫ የብሎምን ዳርጋ ብክሳዶም ተሓኒቆም ዝተሓዙ ኢና ንርኢ ዘለና ስለዚ ኣሜሪካ ንረብሓናታ ኩሉ ዓይነት ሕግታት ሒሳ ዋላ ድሌታ ገይራ ኣጀንዳ ናታን ረብሓናታን ከተዕዝዝ ክትጎይ ከላ እተን ካልኦት መሓዙት ናይ ኣሜሪካ ግን ብክሳደን ተሓኒቀን ወይ እውን በትሕማቕ ዘረባ ከምዚ ንወዲ ብፍረ ነፍሱ ምስ ሓስካዮ ሓንቲ ክገብር ዘይክእል ዝኾነ ልክዕ ከምኡ ከም ተተሓዙ ኣንፃር ረብሖም እሺ እናገበሩ ወይ እውን ጥኢት ኣብ ርእሶም ዝሓስካዮም ሰባት ከምኡ እሺ እናበሉ ኣንፃር ረብሖም ክኸዱ ኢና ንርኢ ዘለና and this is going to lead ካብ ግዜ ናብ ግዜ ናብ ካልእ ሽግር እናኸደ ክኸይድ ዝኽእል ምዃኑ እዩ ዝንገር ዘሎ but at the end of the day ምርጫ ናይ ሃገራት ክሳብ ዝኾነ ፖሊሲ ናይ ሃገራት ክሳብ ዝኾነ ክንመሃሮን ክንፈልጦን ጥራይ ዘለና እምበር ስለምንታይ ከም ዝኾይኑ እናበልካ ዲስካስ ክትገብል ዳርጋ ዝበፅሕ ህዝቢ ዓለም ምርጫ እውን የብሉን ወይ እውን ዓቕሚ እውን የብሉን ሕጂ ገለገለ ሰባት እዚ ናይ ምዕቡል ዓለማት እዩ ናይ ኣሜሪካ ከይገብርዎ ይኽእሉ እዮም ኣብ ኣፍሪካ እስከ ንኸይድ ክምለሳ እታ ናይ ኣሜሪካ ከተሓዛ ስለ ዝፍትን ኣብ ኣፍሪካ ምስ ንኸይድ ድማ ተመሳሳሊ ባህሪ ንርኢ ኣለና ክልቲአን ድማ በዚኻ ከተተሓዘን ትኽእል ማለት እዩ Our next story is from Africa. For years, the continent was carved up. Western powers came, they colonized, they exploited. It was called the Scramble for Africa. It left the continent impoverished. They're still recovering from it. And now a new scramble for power is on. This time, they're coming as investors and security providers. The US, China, Russia, they all want a piece of Africa. They all want influence, mineral wealth, and the market. And now they have a new power to contend with. The United Arab Emirates, the UAE. The UAE has become the big... حجي انتهينا نرزق لنا كساب حجي اب تاريخ ناي افريكا مالت ناي اوروبا ناي امريكا نقدفو ناب افريكا كملس كلنا كساب حجي انتهي زبل زرباي نيرو حانت زربالا مبزحت سب مقال ناي افريكا ويكا ذا سكرامبل فور افريكا زبال اب 19 كفله زبن زقاطمه زحزن تاريخ بو كابته بقيسو دما افريكا ابزنا يلو مزال حجرات كم تمقاقلن تحسم زخونه ناي مجزات غزي كم تحلفن زغبري منال بعد حرسو ساتات شنشاتم هندسو ساتات مبزحت حجرات افريكا نصنتنا بزرغبالو بوغيرن نفسن زخال حجرات كوناي تثبيت تجبر نيرو اب 14 دما حجي دايلر درلو من مقاقلنا افريكا حيلتات كم بزتفلالي منقدي ملك نامصو اتم قلم غزات زنبرو خدي دلينيوم زلو ممليسوم كسفافعيم زدلي زلو اتزحزن كفالغه حدشت حيلتات مصيوم الله سلازي امارات زبال هاجر افريكا's biggest investor تعدي انفستر اب افريكا خوين زلو ابزوانزي اماراتيو اي بحق دي امارات انفست قبر زلا انت يا هانيسا هوسبيتال دي هانيسا صرقيا دي هانيسا ايربورت دي هانيسا ودب دي هانيسا nothing لك كم تنكالوت يا امارات دما انفسترز بشم انفستمنت ناي فرنسا ديو ناي اوروبا ديو بجكا تشاينا بافريكا رويت تقرص زغبره كال حيلي يله امريكا بليونات ገንዘብ ኢንቨስት ገርና አፍሪካ ያምዝብሉ but where exactly እንታገሩ እንታየም ሰሪሖም በአፍሪካ ዲጋዲዮም ሰሪሖም ጽርግያ ዲ ሃይዌይ ዲዮም ሰሪሖም ኤርፖርት ዲዮም ሰሪሖም ሆስፒታል ዲዮም ሰሪሖም መዕደኒ ቦታ ዲዮም ሰሪሖም nothing ዝርአ ነገር የለን እንታይ ዳ ነቲ ጸጋታት ናይ አፍሪካ ኣብ ምዝማዝ ነቲ ህዝቢ ረድኤት ትቦ ፒሮ ትቦ ገለር ናይ ሕክምና ትቦ በተገለቱ ትወሉ ቤላ ጌርካ ነቲ ህዝቢ እናሰኻኻ ጸጋታቱ ትምሕቁ እዚ እቲ ኢንቨስትመንት ዝበሃል ናይ ኤውሮፓ ኢማራት ድማ ትዝሕዝን ክፋሉ ልክዕ ከምትናቶም ኣይዲ ሓሳብ ሒዛ መፅያ ዘላ ገንዘብ ኢንቨስት ገብር ኣለኹ እያ ትብል ግን ኣበይ ዝኣቱ ዘሎ እቲ ገንዘብ ኣይፍለጥን እዩ ሱዳን ውሰዱ ንኣብነት ኢማራት ብዙሕ ኢንቨስት ከም ትገብር ዘላ ኣብቲ ቦታ እቲ ዝንገር but really ኣበይ ዘሎ እቲ ገንዘብ ሱዳን ሲ እንታይ እትረክብ ዘላ ኢንቨስትመንት ትረክብ ኣላ ዘይኮንስ ተዓንያ ዘላ ስለዚ ኣብቲ ማዕድና ዘሎ ቦታታት ብዝተፈላለየ መንገዲ ተን ሃገራት ከም ዝፈርሳ እሞ ነቲ ሃብትናተን ንምግባት ክጠቅም ዝኽእል መንገዲ ዓይነት ኢንቨስትመንት ክኸውን እዩ ዝኽእል እምበር
روي زخونه صبغ زخونه انفستمنت غيرو وصيت كمص زخل كونتات يرأيلن حجي منالبات እዚ ምክንያት እዚ ብዝበልሐ ጎሊሑ ዝረኣየሉ ሃገር ከርእየኩም ክፍትነ ምናልባት ገለገሊዩስ ሸለልካ ክትሓልፈ ትኽእል ኢኻ እቲ ዝሰፍሐ ዝኸፍአ ኣብነት ክረኣየሉ ዝኽእል ቦታ ግን ክርኢ Biggest investor in Africa. In the last few years, it has announced dozens of projects. Between 2019 and 2023, the UAE has invested $110 billion in Africa, which is way more than the traditional players like France and China. These countries have not invested even half of that amount, especially in the recent years. The UAE is beating them. And it's not a sudden phenomenon. The Emirates have long had a footprint in Africa. It began in the early 2000s. The first area of control was ports, starting with DP World. It's a company controlled by Dubai's royal family. DP World manages 6 ports in Africa and plans to build 2 more. Then we have Abu Dhabi. It has managed a port in Guinea, footprint in Africa. ሕጂ እንታይና ንርኢ ዘለና ኢማራት ክሳብ 115 ቢልዮን ዶላር ኢቨን ልዕሊ ቻይና ኢንቨስት ገይራ ከም ዘላ እዩ ዝንገር ዘሎ ኣበይቲ ኢንቨስትመንት ኮይና ነቲ ቁፅሪ ሲ ወላ እቲ ሰብ ሪፖርት ክገብሮ ከሎ ሲ ገለ ዳብል ቼክ ዝበሃል የለን ድዩ ኣበይ ኣትዩ እቲ ገንዘብ ሓደ ሰብ እኮ ቢልዮን ዶላር ኢንቨስት ክገብር ከሎ ውፅኢት ነገር ክትርእየሉ ትኽእል ኢኻ ንኣብነት ኢማራት ወደባት ትሃንፅ እያ በርበራ ዝበሃል ወደብ ሃኒፃ ተላ ስትሩ ካልኦት ወደባት እውን ኢንቨስት ገብር እያ ኣብ ናይ ጅቡቲ እውን ብዙሕ ኢንቨስት ገይራ ነይራ እያ ደስ ጅሩ ካብ ወፃኢ ግን ኢማራት ዝሰርሖቶ ነገር ኣይትርን ኢኻ ኣብነት ኣብ ኢትዮጵያ ብዙሕ እቲ ኣብ ኣዲስ ኣበባ ዝረአ ዘሎ ዘብለጭልጭ ገዛውቲ ድዩ ገለመለ ናይ ኢማራት ኢንቨስትመንት ከም ዘሎ ይንገር እዩ በት ክሊርሊ ኤግዛክትሊ ናይ ክንዲ ምንታይ ከም ዘለዎ እውን ኣይፍለጥን እዩ ስለዚ እቲ ቁፅሪ ዝጥቀስን እቲ ብተግባር ትሪኦ ነገራትን ነንበይን እዩ ኣብ ቻይና ኢንቨስት ገይራ ተባሂሉ ሩይ ነገር ይረአዩ ወደብ ናይ ጅቡቲ ንኣብነት ዝሰፍሐ መልክዑ ቻይና እያ ገይራቶ ካብኡ ንኣዲስ ኣበባ ዝኸይድ መንገዲ ባቡር ቻይና እያ ገይራቶ እቲ ፅርግያታት ኣብ ኣዲስ ኣበባ ዘሎ ቻይና እያ ገይራቶ ኤርፖርት ናቶም ቦሎ ዘሎ ቻይና እያ ገይራቶ ብሕጂ ዝግበር እውን ቻይና እያ ክትገብሮ ስለዚ እቲ ኩሉ ኣብ ኬንያ እንድሕሪ ከይድካ ካብ ሞምባሳ ናይሮቢ ዝመፅእ ሃይዌይ እቲ ናይ ትሬን ዝኾኑ ገለመለ ኩሉ ቻይና እያ ገይራቶ ኣብቲ ከተማታት ዘሎ ዓበይቲ ፕሮጀክታት ቻይና እያ ገይራቶ ስለዚ ናይ ቻይና ተተቕርፂ ሩይ ነገር እዩ ኢንቨስት ገይርና ክንዲ ቢልዮን ክብሉ ከለዉ ዝረአ ነገር ኣሎ ኣብ ኤርትራ ተመፂኻ ዓበይቲ ፕሮጀክታት እቲ ናይ ዕደና ድዩ ገለመለ ቻይና ከም ዝገበረቶ መሰረት ትርኢ ኢኻ ዝረኣየሉ ቦታ ኣሎ ኣብ ናይ በዓል ኣሜሪካ ክኾን ከሎ ግን ዝረአ ነገር እውን የለን ዝጭበጥ ነገር እውን የለን ስለዚ ኣበይ ዝኣቱ ዘሎ እቲ ገንዘብ ራይኻ ክትብል ትኽእል ወይ እውን እቲ ኢንቨስትመንት ዝበሃል ዘሎ ብትክክል ኣብ ምንታይ ዝውዕል ዘሎ ምናልባት ነቶም ብልሽውና ዘለዎ መራሕቲ ገንዘብ ሂብካ እቲ ገንዘቦም ድማ ኣብ ዓዶም ኣይጥቀምሉን እዮም እንታይ እዮም ዝገብሮ ወሲዶም ናብ ዱባይ እዮም ዝመልስዎ ኣብ ዱባይ ገዛውቲ ይገዝዎ ሕጂ እውን ነጊረኩም ነይረ ብዙሕ ናይ ብልሽውና ገንዘብ ካብ ኣፍሪካ ናብ ዱባይ ከም ዝኸይድ ኢቨን ካብ በዓል ኢትዮጵያ ብዙሕ ገንዘብ ከም ዝኸደ ብኣካል ኣነ እውን ገለ ሰብ ዝዕለሉ ነይሮም ኣብኡ ማለት እዩ ኣብቲ ግዜ ኩናት ናይ ትግራይ ብዙሕ ሃብቲ ናቶም ናብ ዱባይ ከይዱ መሬት ዝገዝኡ ኣለዉ ወይ ገለ ገዛውቲ ገዚኦም ገለመለ ብዝተፈላለየ መንገዲ ናብ ነብሶም ዘሰጋግርዎ ስለዚ እዚ ጌም እዚ ኣብ ኩለን ሃገራት ዓረብ ፌይል ዝገብራ ዘለዋ ካብ ግብፂ ብዙሕ ገንዘብ ይኸይድ ካብ ናይ ሊባኖስ ዝኩሉ ገንዘብ ኣብኡ ይኸይዱ ናይ ሱርያ ብዙሕ ገንዘብ ናብኡ ይኸይዱ ኩለን ዘን ዝፈረሰ ሃገራት ዓረብ ዝበሃላ ቱኒዝያ ቀደም ሊብያ ቀደም ከምኡውን ግብፂ ኣብቲ ግዜ ዕግርግር ብዙሕ ገንዘብ ናብ ኢማራት ከም ዝኸደ ዝንገር ምክንያቱ ስቴብል ዝኾነ ኢኮኖሚ ዝዓቢ ዘሎ ኢኮኖሚ ስለ ዝኾነ ኣብ ዘይተኣማምን ዓዲ እንተለኻ ሰብ ኣብኡ ከይዱ ገዛ ክገዝእ ኢንቨስትመንት ክገብር እዩ ዝፍትን ውፅኢት ናቱ ድማ እታ ኢማራት ትበሃል ከመኢላ በዓል ዱባይ ዝትኮስ ዘሎ ወይ ዝምዕብል ዘሎ ካብ ዜሮ ዝተበገሰ ወይ እውን ነዳዲ ስለ ዘለዎም ኣይኮነን ነዳዲ ኣክቹዋሊ ውሕድ ነዳዲ ዘለዎም ብመንፅርቲ ቁጠባ ናቶም ክትሪኦ ከለኻ ካብ ወርቅን ገለመለን ዝረኽብዎ ጥራይ ሕጂ ሪፖርት ክበኩም እንደ ንሱ ንባዕሉ ነፍሱ ዝኸኣለ ፀገም እዩ ሕጂ ተመሊስና ብኣፍሪካ ደረጃ እውን ከነተሓዞ ክንፍትን ኢና ንበይኑ እዚ ናይዚ ኢማራት ጥራይ ዝግበር ዘሎ ዘይኮነ ካብኡ ንላዕሊ እውን ፈሊኻ ክትሪኦ ዘለካ ኣሎ እቲ ታክቲክ ናይቲ ኢንቨስትመንት ዝበሃል በናይ መንገዲ ዝኸይድ ንኣብነት ከመይ ጌርካ ኢኻ ትገብሮ in Africa and plans to build 2 more. Then we have Abu Dhabi. It has managed a port in Guinea since 2013. After ports, it was airlines like Dubai-owned carrier Emirates. It operates flights to 20 African nations. This was followed by investments in mining. In 2021, Zambia state mining company took over debt-laden mines and they were looking for investors. The UAE spotted an opportunity. It paid $1.1 billion to Zambia and took a 51% stake in these mines. In 2022, Dubai struck deals to sell carbon credits from forests. The list included a lot of countries like Zimbabwe, Liberia, and Tanzania. So airlines, ports, mines, agriculture. ብሓፈሻ እቲ ኢንቨስትመንት ናይ ኢማራት ዝበሃል ዘሎ ድማ ኣብ ዝተፈላለየ ነገራት ክትሪኦ ትኽእል ኢኻ ብኤርላይንስ ጌርካ ነቲ ዕዳጋ ናይ ኤርላይንስ ዶሚኔት ክትገብሮ ምፍታን ኣብ ዕደና ብፍላይ ናይ ወርቂ ድማ ስፔሻል ዝኾነ ኢንቨስትመንት ትገብር ከም ዘላ ከምኡ ድማ ካርቦን ክሬዲትስ ዝበሃል ዘሎ እንታይ ዝበሃል ዝኸ ብከለ ናይ ዓለምና የጋጥም ስለ ዘሎ
እንታይ ትገብር መሲልኩም ኢማራት ገለገለ ኣግራብ ዘለዎ ቦታ ፎሬስትሪ ወይ ከዓ ሓደ ጫካ ትገዝኦ ንምንታይ እዩ እቲ ንሳ ገዚያቶ ዘላ መሬት እቲ ቦታት እቲ ኣግራብ ከይቁረፅ እሞ እቲ ገረብቲ ብምኻድ ንዓለምና ብከላ ኣብ ምኽልካል ክሕግዝ ዝኽእል እዩ እጂ ብሽም ብከላ ምኽልካል እዩ ዝበሃል ዘሎ እቲ ዕላማ ግን ነቲ መሬት ትገዝኦ እያ ዘላ ተረዲኹም ኣሎ ነቲ ኣግራብ ዓቂብና ነቲ ክላይሜት ብከላ ንምዕራይ ካርቦን ክሬዲትስ ክንገብር ኣለና ካብ ዝብል ሓሳብ ዝተበገሰ እዩ እቲ ዕላማ ግን እቲ መሬት ትገዝኦ እንተላ ኮይና ፅባሕ ንግሆ ነዚ መሬት እዚ ጋራንተላ ካልዩ ነቲ ትብሎ ዘላ ዕላማ ጥራይ ክትገብሮ ወይስ ንኻልእ እውን ክትገብሮ ትኽእል እያ ስለዚ ብሽም ናይ ክላይሜት ቼንጅ ነቲ ናይ ክላይሜት ፀገም ንምቁፅፃር ክንገብሮ ኣለና ብዝተባሃለ መንገዲ ኣብ ብዙሓት ሃገራት ጫካታት ናይተን ሃገራት ብኣሽሓት ብማይት ሄክተራት ብኣሽሓት ሄክተራት ዝቁፀር ተገዚኡ ከም ዘሎ እዩ ዝንገር ዘሎ እዚ ድማ ኣብ ኬንያ ኣጋጢሙሎ ኣብ ታንዛንያ ኣጋጢሙሎ ኣብ ዛምቢያ ኣጋጢሙሎ ኣብ ካልኦት ሃገራት ድማ ኣብ ዚምባብዌ ከምኡ ክሳብ 10% ናይ ላይቤሪያ ከምኡውን ሓደ ሕምሲት ናይ ዚምባብዌ በዚ መልክዕ እዚ ተገዚኡ ከም ዘሎ ኢማራት ገዚኣቶ ከም ዘላ እዩ ዝንገር ኩሉ እዚ ንሪኦ ዘለና ከምዚ ነገራት እዚ ኣብ ኤርትራ ይትሰምዐን ኢኻ ተረዲኹም ኣለኹም ኤርትራ ጌና ድንግል ዘይተተንከፈ መሬት እዩ ወላ ከምቲ ዝድለ ምዕባለታት ተደጋጠሞ እቲ መሬትን ባሕሪ ናይ ኤርትራ ስቲል ኣብ ከምዚ ዓይነት ሓሸውያ ይትሰምዓሉን ኢኻ that's why ድማ እቲ ቅልጡፍ ዝኾነ ምዕባለ ወይ እውን ኢንቨስትመንት ዝበሃል ዘሎ ኤርፖርት ከነዚ ወላ ገለመለ እውን ዘይንርኢ ተረዲኹም ኣለኹም እቲ ኣብ ካልእ ዓለም ንሪኦ ዘለና ብድሕሪ መጋረጃ ኣብ ምንታይ ስምምዕ ዝተመርኮሰ እዩ ንኽትፈልጦን ከቢድ እዩ እዚ ማለት ወፍሪ ከተማ ክመፅእ ኣይክእልኒ ወይ እውን መሬትካ እንተደይሸጥካ ዓድኻ ይምዕብልኒ ማለት ኣይኮነን ኣብሶሉትሊ ኖት ካልእ ክግበረሉ ዝኽእል መንገድታት ኣሎ ኩለን ሃገራት ኣብ ኣፍሪካ መሬተን ሸይጠን ወይ እውን ባሕረን ሸይጠን እየን ዝምዕብላ ዘለዋ ድማ እዚ እውን ኩንነ ዘለዎ ኣይኮነን ብሓፈሻ ግን ኩሉ እቲ ንሪኦ ዘብለጭልጭ ነገር ብትክክለኛ መንገዲ ዝመፅእ ዘሎ ገይርና እውን ክንወዘ ይብልና እዚ somewhere in between ኣብ መንጎ ክንርኢ ክንክእል ኣለና ገሊኡ ሓደጋ ነተን ሃገራት ንመፅኣይ ክፈጥር ብዝኽእል መንገዲ ክፈጠር ከሎ ገሊኡ ዝፅቡቅ ብፅቡቅ ክኸውን ይኽእል እዩ ብሓፈሻ ኤርትራ ብመንፅርቲ ምዝመዛ ናይ ካልኦት ሃገራት ክትርኢ ከለኻ ጌና ዘይተተንከፈት ሃገር ክትከውን ከላ ግን ኤርትራ ድማ ገለ ነገር ክደፍኦም ዘለዋ ወይ እውን ቅልጡፍ ዕባለታት ክትገብረሎም ትኽእል ቦታታት እውን ይረኣየካ እዩ ስለዚ ኣብ መንጎ እውን ክንሪኦ ክንክእል ኣለና እምበር እቲ ኣብ ኣፍሪካ ዘጋጥም ዘሎ ኩነታት ክትርኢ ከለኻ ናይ ብሓቂ ዘሕዝነካ ንኣብነት ሕጂ ሓንቲ ሃገር ኣፍሪካ ክበኩም እየ ክልተ ሰለስተ እንዲና ክንርኢ ግን በዚያ ንጀምር Did you know that there's probably a piece of this country in your smartphone? The Democratic Republic of the Congo, or DRC, could be one of the richest countries in the world. That's because of what lies below the ground here. Vast resources such as gold, cobalt, and coltan. But the DRC is not rich. In fact, many Congolese people are among the world's poorest. Congo is such as gold could be. So, Democratic Republic of Congo, DRC ትበሃል ሃገር ሰሚዕኩም ኣለኹም ብዓይኒ ፀጋታት ክትረአ ከላ ካብ ኣፍሪቃ ጥራይ ዘይኮነስ ምናልባት ካብ ዓለም እውን ገለ ካብተን ዝሃብተማ ሃገራት ትበሃል እዚኣ DRC ትበሃል እያ ኣብቲ ዓዲ ዘሎ ማዕድናት ክሳብ ሕጂ ተረኺቡ ዘሎ ብዙሕ ማዕድናት ጥራይ ዘይኮነስ ብተደላይነቱ ብክብሪ ናቱ ኣብ ቁፅሪ ሓደ ዝስራሕ ማዕድናት ኣብዚ ሃገር እዚኣ ይዝርከብ ዘሎ እቲ ዝሕዝን ክፋልከ ዝደኸየት ሃገር ናይ ኣፍሪቃ ድማ DRC እያ ድኽነት እኮ ድሓን እዩ ብድኽነት ምንባርስ መርገም ኣይኮነን እቲ ዝኸፈ ስቃይ ኣብ ዓለም ዘጋጥሞ ዘሎ ህዝቢ ብሰንኪ ተፈጥራዊ ፀጋታት ናቱ እንታይ እዮም ዝብልዎ ተፈጥራዊ ፀጋታት ዘይኮነስ ተፈጥራዊ መርገም ዝተዋህበ ሃገር እያ ትበሃል እዚኣ ስለምንታይ እቲ ህዝቢ ኣብዚ ሃገር እዚኣ ዘሎ DRC ማለት እዩ ቀፃሊ ትዝክሩ ኮይንኩም ኣብቲ ጥንቲ ተስዓታት መጀመርያ ኤርትራ ነዚ ሃገር እዚኣ ክትሕግዛ ፈቲና እያ መን ዝበሃል መራሒ ነይሩ ጆሴፍ ካቢላ ናይ ዲሞክራቲክ DRC ኣብቲ ቃልሲ ከለዉ ገለ ካቢላ ይበሃል ነይሩ ላውረንስ ካቢላ ነይሩ መስለን ነቡ ቀቲሎም ድሕሪ ወዱ ስልጣን ተቐቢሉ ገለ መቸም ነቲ መጀመርያ ኣብ ስልጣን ዝመፀ ኤርትራ ክትሕግዞ ትፍትን ነይራ እያ እቲ ሃገር ካብቲ ናይ መቡቱ ስሴኮ ናይ ዓመታት ግፍዒ ልክዕ ከም ናይ ኤርትራ ደርጊ ዝገብራ ዝነበረ ካብ ከምኡ ዓይነት ተቓሊሳ ናፅነታ ምስ ረኸበት ሃገራ ንኸተውሕስ ኤርትራ ክትሕግዛ ፈቲና ብዓቕማ በትንሽተይ ዓቕማ እንትኾነ ኣብዚ ዓዲ ዘሎ ፀጋታት ኣዝዩ ብዙሕ ስለዝኾነ ኤርትራ ኣዝያ ርሕቕቲ ስለዝኾነት ብዙሕ ክትሕግዞም ትኽእል ነገር እውን ኣይነበራን ብዓቕማ ገይራ እያ ግን ውፅኢት የብሉን ካብ ሽዑ ክሳብ ሕጂ እዛ ሃገር እዚኣ ኣብ ስቃይ ዘላ ሃገር ኢና ንርኢ ዘለና ዋይ እቲ ዘለዋ ፀጋታት ብፍላይ እዚ ሕጂ ዘሎ ማዕድናት ብፍላይ እዚ ኣብ ስማርትፎን ናትና ዘሎ ድዩ ኣብቲ መኻይን ናትና ዘሎ ድዩ ኣብ ገዛና ዘሎ ፀጋታት ካብዚ ሃገር እዚ ብዘይ ሕጋዊ መንገዲ ብሕቡእ መንገዲ ዝወፅእ ኣዝዩ ብዙሕ እዩ ዘስካዕክዕ ሂወት ድማ እቲ ህዝቢ ይነብር ምክንያቱ ካብቲ ዝወፅእ ዘሎ ሃብቲ ዝኾነ ይኹን ትርፊ ስለ ዘይብሉ ካልእ ድማ ከባቢ ብማኢድ ዝቁፀር ምልሻታት እዮም ዘለዎ ኣብዚ
ከባቢ 120 ኣብዚ ጽምኦ by the war. Other are The deadliest conflict since World War II. while people are distracted by the war, other are profiting from the natural resources. We're going to look at how the DRC became a looting ground for the power-hungry and the corporate, and how even its neighbors have a hand in the exploitation. Congo, also known as the DRC, or sometimes just the Congo. Not to be confused with its neighbor, the role in this tragedy. We'll come back to that later. So እቲ ኮንጎ ዝበሃል መን እዮም ቶም ጎረባብትና ታረዩ ብዙሓት ጎረባብቲ ኣለዋ እሽተይ ኣፍ ደገ ባሕሪ ዘለዋ ምስ ኩሉ ዕቤታ ክትሪእዎ ከለኹም ስለዚ ኣሜሪካ ፕሬዚደንት ጆ ባይደን ኣብዚ ቀረባ ንኣፍሪካ ከይዱ ነይሩ ናበይ ከይዱ ነይሩ ኣንጎላ ናብ ኣንጎላ ክኸይድ ከሎ ንክልተ ሰለስተ ዕላማ እዩ ሓደ ካብ ኣንጎላ ገይሩ ብዲአርሲ ገይሩ ኣንጎላ ብዙሕ ፀጋታት ኣለዋ ምስታ ዲሞክራሲያዊት ሪፓብሊክ ኮንጎ ብኡ ገይሩ ሃሪሙ ንዛምቢያ ረጊፁ ብታንዛንያ ክወፅእ ዝኽእል ሎቢቶ ኮሪዶር ክገብር እዩ ዝበሃል ነይሩ እቲ ዕላማ ድማ ድንጋፀ ናይቲ ህዝቢ ዘይኮነ ኣብዚ ዘሎ ሃብቲ ካብ ቻይና መንዚዕካ ንምውሳድ እዩ ምክንያቱ እዚ መራሒ ናይ ዲአርሲ ዘሎ ክንደይ ግዜ ምስ ቻይና ዝበለፀ ዲል ክገብር ከም ዘልን ገይሩ ከም ዘሎን ብኡ መንፅር ድማ ኣብ ዝሓለፈ ኣሜሪካ ዝደገፈቶ ፈተነ ዕልዋ ተገይሩሉ ኣጋጣሚ ኣይወደቐን ኣይተቐትለን ግን ሓደ ሓደገኛ ፈተነ ዕልዋ ተገይሩሉ ነይሩ ከም ንሪኦ ዘለና ኣብ ፈረንሳ ምስ ከደውን ተደጋጋሚ ኢንተርቪው ምስ ናይ ፈረንሳ ቻነል ኣብ ዝገበረሉ ካብ ምስ ኤውሮጳውያን ኣሜሪካን ምስ ቻይና ዲል ምግባር እቲ ዝበለፀ እዩ ምክንያቱ ንሳቶም ኣብ ውሽጣዊ ጉዳይና ኢዶም ስለዘይቱ ክብል ተዛሪቡ ነይሩ በቲ ኮይኑ በቲ ግን እዚ ፀጋታት ኣብዚ ሃገር እዚኣ ዘሎ ናይ ብሓቂ ነቲ ሃገር ኣብ ሓደጋ ይእትይዋ ከም ዘሎን ብኡ መንፅር ድማ እቲ ሃገር ዝዓበየ ሽግር ትሕልፍ ዘላ ሃገር እያ ሩዋንዳ እውን ኣብዚ ጉዳይ ናይዚ ሃገር እዚኣ ምዝምዛ ዓብዪ ኢድ ከም ዘለዋ እዩ ዝንገር ምክንያቱ እቲ ምብራቃዊ ክፋል ናይ ኮንጎ ብዙሕ ፀጋታት ስለ ዘሎ ገለ ካብቶም ዕጡቃት ምልሻታት ድማ ካብ ሩዋንዳ ዝብገሱ ከም ዘለዉ እውን እዩ ዝንገር ንሽተይ ንስማዕ ክመለስ ኢና ሸውዓብቲ ናይ ኣፍሪካ An estimated 110 million people live here in the DRC. 3 out of 4 of them often don't have access to even the basics: shelter, clean drinking water, and enough food. 1 in 12 children here dies before the age of 12. The DRC is among the 5 poorest countries in the world. It's this misery that drives hundreds of thousands of Congolese to work in mining sites like this one, and that's where we want to start this story. This is dangerous work in dangerous conditions, and for just a few dollars a day. Child labor, threats and violence are often reported, not to mention the vast environmental damage. All these things are happening because of the rush for riches under the ground. An estimated $24 trillion worth of minerals lie beneath the surface. ኣብዚ መሬት ናይዚ ሃገር እዚኣ ክሳብ 24 ትሪልዮን ዶላር ዝትመን ሃብቲ ኣለዎ ተዓዲ ሰፊሕ ዝኾነ ሃብቲ ዘለዋ እያ ስለዚ ክንዲዚ ሃብቲ ዘለዋ እሞኻ ትደላይ ማዕድና ዘለዋ ሃገር ከምዚ ዓይነት ድኽነት ኣይምነበረትን ግን ሃብቲ ንበይኑ ተፈጥራዊ ሃብቲ ብፍላይ ፅሩይ መንግስቲ ጥዑይ መንግስቲ ሓያል ወታደራዊ ዓቕሚ እንተዘይብልካ ንጥፍኣትካን ንዝምታኻን ዳ እምበር ንጥቕምኻ ይቅየርን እዩ ስለዚ ሓንቲ ካብዚኣተን ነዚ ከም ፀኣልኩም ከለኹ ኣነ ብዛዕባ ዲአርሲ ንክድንግፁ ወይ ንክንፈልጥ ኢለ ኣይኮንኩን ወይ ገለ ኣይኮንኩን ኣፍሪካ ኤርትራ ብዓይን ህዝባን ብኩነታታን ክትሪእዎ ከለኹም ዝኣክል እኹል ትርፍ ዝኾነ ማዕድናትን ፀጋታትን ዘለዎ ሃገር እያ እሞኻ ውዕድ ህዝቢ ዘለዎ ሃገር እያ ኣብ ልዕሊ ድማ ኣብ ልዕሊ እቲ ዘለዎ ፀጋታት ድማ ስትራቴጂካዊ ኣገዳስነት ዘለዎ ሃገር እያ ስለዚ ኤርትራ እውን ኣካል ከምዚ ናይዚ ሃገር እዚኣ ወላ እውን ከምዚ ዓይነት ጊላነትን ገለመለን ኣትዩ ምዝመዛ ዝካየደሉ እንተደይረኣና እታ ሃገር ትኸዶ ዘላ ከርተትን መከራን ተሪእኻዮ ልክዕ ከም ናይዚኦም ዕጫ እዩ ናይ ኤርትራ ግን ፍልይ ዝበለ ዕጫ እዩ ምክንያቱ ኤርትራ እቲ መንግስቲ ሓያል ስለ ዝኾነ ነቲ መንግስትን ከውድቕዎ ስለ ዘይከኣሉ ንዕዑ ነቲ ህዝብን ለኪሞም ኣብ ሓደጋ ከም ዝኣቱ እዮም ገይሮሞ ዘለዉ ገይሮሞ ነይሮም ነዊሕ እዋን ኣብዚ እዋን እዚ እኳ ኣብ ዝሓሸ መድረክ በፂሑ እንተሎ ስቲል እቲ ኣብ ልዕሊ ኤርትራ ተዋዲዱ ዝነበረ ሽግር ይቕፅል ኣሎ ልክዕ እዚ ሃገር እዚኣ ድማ ኩሉ እቲ ዘለዋ ፀጋታት ንጥቕማ ክኸውን ኣይከኣለን ስለምንታይ እቲ ኣብ ከርሳ ዘሎ ፀጋታት ክምዝምዝዎ ዝደልዩ ኣዝዮም ብዙሓት ስለ ዝኾኑ እቶም ንዑ ከምኡ ዝገብሩ ዘለዉ ድማ ቀፃሊ ሓድሽ መንገድን ሓድሽ ጥበብን ምስ ገበሩ እዩ ስለዚ ፀጋታት ይሃበና ጥራይ ምባል እኹል ኣይኮነን ምክንያቱ እቲ ፀጋታት ተዋሂብካ ዘሎ ንመርገምካ ክኸውን ከም ዝኽእል ምግንዛብ ከድልየና ኣለዎ እዚኣ ፅቡቅ ጌርኩም ከተስተብህሉላ ኣለኩም ናብ ኢማራት ንሽተይ ተመሊሰ ሽዑ ናብ ካል ኣፍሪካ ካ ከስግረኩም ክፍትነ Everywhere in Africa, it is multiple investments. It is pouring billions of dollars. And what is it getting in return? Are these investments reaping any benefits? Honestly, it's a bit early for that. Some projects have just been announced, others have just started, and still others have hit a snag. Like a $2 billion investment by Master. It ran into financial problems, investments were delayed, and these are just some of the challenges. There are other concerns as well,
like reports of illegally smuggled gold rather, being moved from Africa to Dubai. Reports suggest $35 billion worth of gold goes undeclared in Africa every year. سيكون كبابي 35 بليون دولار نا أمريكا زتمن وركي كاب أفريقيا وتينا بي كم زخيدا يفلتنيو يتفق مالتي زي the same 35 بليون دولار زتمن ورك دما أب دبي كم زاتو ينقر سلازي كاب أفريقيا بزي حقاو منقدي توسيدو ناب إمارات كيدو كم زشيت زغا مستيرا يكونن تتقاقامي زوات ريبورتيو نابنت أب كبابينا كاب قبس زوات كاب سودان بزح وركي توسيدو تحميت زبال زلو بوتا دا كاب وصيو ناب إمارات كم زخيد تقارو 10 تقدي زاربو نغر تلو كاب تግራይ بكونترباندا نساتهم نكحسوي لم ناب ኤርትራ كبلو خلو مبزحتو حصوتيو بعلوم ግን بستفላለየ መንገዲ ሰሪቆም ንደገ ናብ ዱባይ ከም ዝወስድዎ እውን ይንገር ስለዚ again እቲ ዘሎ ማዕድናት ቅድሚ ሕጂ ብባህርነትን ብመግዛትን ብዙ ጸጋታት ካብ አፍሪካ ወፂና ካለ ኸይዱ ኣብቲ ከባቢ ነዳድናታ ወይ እውን ወርቅናታ ብትኽክል አውፅያ بإندستريال درجة بفابريكا درجة أوتيا نابدق شيء حقاوا كايدا تختل زلات أجاتها تونن هجر إيرترا نتزلوا معدنات إيرترا توننا ترى دي كلها بحقاوا من قدي بإندستريال من قدي سريها أوتيا يتكافلوا زلا إذا من قدي زي دما بزعات هجرات يقبلوني معناته نسرك عدل زيب سلا زي كوني بس جزية دما تهجر تروح زلا بدوتات كابزي زي بقص بس جزية جن كأرز خل مخانو كلتا نجارات كريكمي. There is another aspect of كل شيء كردو زلوا معناته تكونتات كابزي رستبقسي كونن حتى هجر حجد ما بشم ديمقراطية تفرس الله تمساسال لسياغا ريوا. Welcome. Our top focus is by taking military. No, just 1 second. There was another video I need to. Okay, wait a second. بس يا جمرينا. 2024 proved to be a tumultuous year across 3 regional blocs in the continent which have stoked division and dysfunction. Leaders of the West African regional grouping ECOWAS approved the withdrawal of 3 countries ruled by the military from the bloc, but offered a 6-month grace period for them to reconsider. أب أفريقيا بحصر زبالة كنريو خلنا أمريكا أفريقيا بخميتها محدرانيرا ببلوكس أب معراب أفريقيا كون كله ECOWAS بهالبلوك نيرو أمراب أفريقيا أم نيجيريا زمدبرو ECOWAS بهال كله خلو أب دبب أفريقيا صادق زبهال بسعود أفريقيا زمرح أكالاو نيرو أب مبرق كن مزخ لنا خي إيجاد زبهال كلاتهم زون بلوك زياتهم كفرسين عن ريم زلنا أب ECOWAS كون كله أب معراب أفريقيا زلو بسنك تنسحل هجرات زجبرو زخطلو زلوا بوركينا فاسو نيجر مالي كابتي ECOWAS لزوجو ناتهم بلوك سلزجبرو إتي ECOWAS بهال تدلعيناتون تقمناتون ناقولن نتزوباو كنتات كقواس عرب زي كل درجة بتشيله إذا كان تفتير له نا أمريكان أوروبان بدحر مجارجة بزون بلوكس يوم جيرهم زي ما حد روزنا برا أفريقيا أبكد معهم أبكد مي قصهم فح قبل نرلنا إذا كان تفتير له هجراتنا أفريقيا نبجمريا وحدات كلها قد يكونس وحدات نايب حق نت كسماغرا لولا ونتن كخبران رلنا نعبنا تساحل ريجنز بهالزلو أكل نايتي حرنتن زرقاقص زلو هجراتين كساب إيرترا زرقيهم الله سلازي زين هجرات زياتن حيسكا كاب معراب كساب مبرع ترجم لهم السودان يودتنا الله جاد زبال هاجر فرنسا سو يقول له دين كل انت تحيس كان كابتن ابتي نات زرقع زخي زلي እዚ ብጫ ኮይኑ ዘሎ ድማ ኣብሶሉት ነቲ ምዕራባዊ ኢስታብሊሽመንት እናሃረመ እናዓለየ ሓርነቱ ዘረጋግፅ ዘሎ ሉላውነቱ ዘረጋግፅ ዘሎ እዩ እዚ ድማ ሓደ ካብቲ ምዝበዛ ናይ ሃገራት ዝነበረ ብመንገዲ ካልኦት ሃገራት ዘጋጥም ዝነበረ ንዑ ጠጠው ከብል ዝኽእል እዩ ሴኔጋል ካብ ወስቐሉ ሕጂ ወላ ሓድሽ ተመሪሑ ዘሎ ናይ ሴኔጋል እውን ተመሳሳሊ ኣብዚ አይዲዮሎጂ እዚ ዝኣተወ ስለ ዝኾነ ንባዕሉ እሱ ንክንደይ ክቕፅል ይኽእል ግን ዊዶኖ ሓደ ለውጢ ዝፈጠረ ኩነታት ርኢና ኣለና እቶም ብሎክስ ዝበሃሉ ዝነበሩ ድማ ከም በዓል ኢኮዋስ ከም በዓል ኢጋድ ኩላቶም ጥቕሚ ዘይብሎም እናኾኑ ይመፁ ኣለው እዚ ከዓ ነቲ ናይ ኣሜሪካ ኤስታብሊሽመንት ሓደጋ ይፈጥረሉ ኣሎ ስለዚ ብምቕፃል ናይ ቀርኒ ኣፍሪካ ናይ ኢጋድ ኩልና ስለ ንፈልጦ ምናልባት ጠጠው ክንብለ ንኽእል ኣብዚኣ ክሓልፍ ሓንቲ ከርእየኩም እየ ዝገደዳ ኣብ ዝተፈጢሩ ዘሎ ድማ ራእይዎ ሕጂ And in the south, unrest in Mozambique threatened the Southern African Development Community, or SADC. SADC called for an extraordinary summit to discuss the political unrest in Mozambique. Zimbabwe, the current chair of the Southern African Development Community, hosted the 16-member regional bloc meeting that had no solutions on the ongoing crises.
ኣብ ምዕራብ ኣፍሪካ ድማ እዚኣ ሞዛምቢክ ትበሃል ሃገር ራይት ናው ኣብዚኣ እዋን እዚኣ እናተዛረብና ከለና እቲ ሃገር ናፈረሰት ትኸይድ ከም ዘላን ምርጫ ተኻይዱ እቲ ዝተመረፀ ሰብ ድማ ካብ ኩነታት ወፃኢ ካብቲ ምርጫ እቲ ዝተሳዕረ ኣይተሳዕርኩም ብምባል ሓንቲ ቪድዮ ነይራትን ምናልባት ኣብዚ ክትሪእዋ ትኽእሉ ኢኹም let's have a look እዚ ንሪኦ ዘለና ኣብ ሞዛምቢክ ዝበሃል ምርጫ ተኻይዱ እቲ ዝተሳዕረ እቲ ካልኣይ ዘሎ ማለት እዩ ኣይተሳዕርኩም ብምባል እቲ ሃገር ኣብ ሕንፍሽፍሽ ኣትያላ ቤት ፍርዲ ናይቲ ሃገር ድማ እቲ ትስዒሩ ተባሂሉ ዘሎ ንሱ ስዒሩ ይብል ኣሎ ከምቲ ኣብ ካልኦት ሃገራት ምፍራስ ዝረኣናዮ ሓንቲ ሃገር ድማ ኣብዚ ንኽትፈርስ ጎደናታት ናታ ይቃፀል ኣሎ እቲ ዓዲ ድማ ትቃፀል ኣላ ሃገር ድማ መመሊሳ ተዓኑላ እዚ ከዓ ብሽም ዲሞክራሲ ዝዓንዋ ሃገራት ኣፍሪካ ካብ ግዜ ናብ ግዜ እናቐፀለ ኣብ ዝኸደሉ ዘሎ ኣብ መወዳእታ ናበይ ክበፅሕ ይኽእል ዝሕዝን ኩነታት ኢና ንርኢ ዘለና ሓንቲ ነገር ክርዳእና ዘሎ ብሽም ዲሞክራሲ ዝዓነዋ ሃገራት ኣፍሪካ ኣዝየን ብዙሓት እዮም ኮይነን ዘለዋ እቲ ሰብ ድማ ነዚ ክርድኦ ዘሎ ክሳብ መዓስዩ እቲ ህዝቢ ከምዚ ኢሉ ዲሞክራሲ ዶ ወላ ገለመለ እናበለ ሃገሩ ከብርስ መጻኢኡ ከኽፍእ ምዕባለ ናይ ሃገሩ ከጥፍእ ዘይወፅእ ደምነት ድማ ኣብቲ ህዝቢ ዝፈጥር እዚ ዲሞክራሲ ዝበሃል ምናልባት ንኣፍሪካ ካልናትና ኣገባብ ምሕደራ እምበር እዚ ምዕራባዊ ዓለም ዘተኣታትዎ ዘሎ ዲሞክራሲ ንኣፍሪካ ከገልግል ኣይክእልን እዩ ስለምንታይ ዝተፈላለየ ሃይማኖት ዝተፈላለየ ባህሊ ዝተፈላለየ ቋንቋ ዝተፈላለየ ኣካይዳ ዘለዎ ህዝቢ በዚ ናይ ምዕራባዊ ዓይነት ሓደ ዓይነት ህዝቢ ሓደ ቋንቋ ትዛረብ ፈረንሳይ ሓደ ቋንቋ ትዛረብ ሃይማኖት እውን ሓደ ነይሩ ሕጂ ዝፈላለ ዘሎ ጀርመን ሓደ ህዝቢ እዩ ጣልያን ሓደ ቋንቋ ትዛረብ ዓዲ እንግሊዝ ትዛረብ እዚ ኩሎም ሓደ ስለ ዝኾኑ ንዓታቶም ከማን ከቢድዎም ኣሎ እቲ ዲሞክራሲ ናው if you go to Nigeria ክንደይ ዓይነት ህዝቢ እዩ ዘሎ ስለዚ ኣብ መወዳእታ እቲ ምርጫ ንቅሓት ናይቲ ህዝቢ ኣብ ዝለዓለ ደረጃ ከይበፅሐ ስቂልካ ብምርጫ ተጌርካ ሓደ ዓለይቱን ሃይማኖቱን ቀቢሉን ክመርፅ ዝፍትን ምስ ተሳዕረ ድማ ኣይተሳዕርኩ እናተባሃለ ንሓሰድካ ምቅታል ኩሉ ግዜ ድማ ኣብ ጫፍ ዝነብር ወላ እውን ተንባንኬል በዓል ኬንያ ዝበሃል ሃገራት እውን ተሪኻየ ኣብ ጫፍ እየን ዘለዋ እቲ ዲሞክራሲ ድማ ሽማዊ እምበር ሙሉእ ብምሉእ ከተግርዎ ተጀሚሮም ብቐሊሉ ክፍንጀር ዝኽእል ቦምባታት ከም ዘለዎ ኢና ንርኢ ዘለና እዚ ከዓ ኩሉ እቲ ህዝቢ መንእሰይ ክነቅሓሉ ዘለዎ ጉዳይ እዩ ዲሞክራሲ ሕማቕ ማለት ኣይኮነን ግን ኣፍሪካ ናታ መንገዲ ናይ ዲሞክራሲ ክትረክብ ክትክእል ኣለዋ ቅድምቲ ናቲ ዲሞክራሲ ዝበሃል ዘሎ ምኻትካ ድማ ንቅሓት ናይቲ ህዝቢ ኣብ ዝለዓለ ደረጃ ንክኸይድ ክስራሓሉ ክኽእል ኣሎ ባህላዊ ያኔ ምነት ፈርሷል። በኢትዮ ሶማሊያ ጉዳይ ከግብጽ ቀጥሎ ፊት አውራሪ የነበረችው ኤርትራ ጥጓን ለመያዝ ተገድዳለች። ሁሉም ነገር በፍጥነት እየተከናወነ ነው። የቱርክ አንካራው ስምምነት በኤርትራው የአስመራ ስምምነት ላይ የበላይነቱን እንደወሰደ እየተነገረ ነው። ኤርትራና ግብጽ የፖለቲካ ቁማሩን ያስበላቻቸው አሜሪካ መሆኗ ተነግሯል። አሜሪካ ለጠቅላይ ሚኒስትር አብይ የደወለችው ስልክ ሁሉም ነገር መልክ እንዲይዝ አድርጎታል። ስልኩ ከስቴት ዲፓርትመንት ወደ 4 ኪሎ የተደወለ ነው። የሶማሊያ መንግስት ከኢትዮጵያ መንግስት ጋር ቁጭ ብዬ ልነጋገር ፈርሷል። ኦኬ ኣብዚ ኣስተውዒልና ክሪኦ ዘለና ብፍላይ ብወገን ኢትዮጵያ ሰፊሕ ዝኾነ ፕሮፓጋንዳ ተፈንዩ ከም ዘሎ ምግንዛብ የድሊ ብዙሕ ምዕባለታት እዮም ዘካየዱ ዘለው ሓደ ካብቲ ምዕባለታት መበገሱ ኮይኑ ዘሎ ኣብ ኣንካራ ዝተፈፀመ ስምምዕ ኣብ መንጎ መንግስቲ ኢትዮጵያን መንግስቲ ሶማልያን ዘጋጠመ ኩነታት ክኾን ከሎ እቲ ስምምዕ እቲ ሓደ ነጥቢ ጥራይ ኣነፂሩ ንሱ ድማ ኢትዮጵያ ወይ እውን አብይ አሕመድ ነቱ ዝኸዶ ዝነበረ ገዲፉ ልኡላውነትን ግዛታዊ ሓድነትን ሶማልያ ክኸብር ከም ዝኾነ እዩ ነጊሩ ብኻልእ ዘራርባ ምስ ሶማሊላንድ ዝግበር ዝነበረ ዕንደራ ንዑ ገዲፉ መንግስቲ ናይ ፌደራል ናይ ሶማልያ ዘፍቀደሉ ክቕበል ምዃኑ እዩ ነጊሩ ስለዚ እታ ስምምዕ ክንደይ ግዜ ተዛሪብና ኣላ ኣብዚኣ መንግስቲ ናይ ኢትዮጵያ ግን ክልተ ነገር ክትግንዘብ ትኽእል ሓደ እቲ ስምምዕ አብይ አሕመድ ብሊንከን ከም ዘጠንቀቖን ከይዱ ነታ ጉዳይታ ክፍርማ ከም ዘለዎን ብሊንከን ከስለምታይ ኣብቲ ዞባ ዘጋጥም ዘሎ ፀገም እቲ ናይ ኢትዮጵያ ኢሊት ዝብሎ ዘሎ ይኮንኩን ዝብለኩም ዘለኹም እቲ ሓቅነት ናቱ እዚ ብዚ ንሳቶም 10 ግዜ ዝዛረብዎ ዘለው ፅነከረኩም ኣብዚ ስእሊ ነይራ ብፍፁም ነዚ ስእሊ ዝከሪኡ ከለዉ እንታይ እዮም ዝብሉ ኣሜሪካ ምስ ብሊንከን ምስ ኣቢ ኮይና ነቲ ጉዳይ ብምፍፃም ኣብቲ ዞባቲ ንኤርትራን ግብፅን ሶማልያን ዝገብርዎ ዘለው ንምብታን የጌራቶ እዩ ዝበሃል ዘሎ ብናተይ መረዳእታ ሓሶት እዩ እዚ ምክንያቱ ኣሜሪካ ኣብ 4-5 ግዜ ዘነፀረቶ ነገር ተሎ ልኡላውነት ናይ ሶማልያ ክድፈር ኣይነፍቅድን ኢና ዓለም ለኻዊ ሕጊ ከምኡ ድማ ቻርተር ናይ ሕብረት ኣፍሪካ ኣይፈርስን እዩ እዚ ከዓ ግዛታዊ ዶብ ናይ ሃገራትን ናፅነት ናይ ሃገራትን ልኡላውነት ናይ ሃገራትን ደፊርካ ዝግበር ስምምዕ ቅቡል ኣይኮነን ብምባል ንዓቢ ተጠንቀቕ ኢሎሞ ነይሮም እዮም ኤግዛክትሊ ናይ ኣንካራ ስምምዕ ድማ እንታይ ዝብል ነይሩ ልኡላውነት ናይ ሶማልያ ክኽብር ከም ዘሎ
ንዘበናት ድማ ንነዊሕ እዋን ብፍላይ እዚ ኣብ መንጎ ኤርትራን ኢትዮጵያን እዚ ዝነበረ ዝምድና ንሳቶም ከም መፈክሪ ዝጥቀምሉ ዘሎ ግብፂ ኤርትራ ሶማልያ ዝገበርዎ ስምምዕ ኣብ ኣስመራ እንታይ ዝብል ነይሩ ሰለስቲአን ሃገራት ልኡላውነት ናይ ሃገራትን ግዛእታዊ ሓድነት ናይተን ሃገራትን ብማንም ይኹን ክትንከፍ ከም ዘይብሉን መበገሲ ናይ ኩሉ ዓለም ለኻዊ ስምምዕ እሱ ስለ ዝኾነ ነዚ ድማ ሰለስቲአን ሃገራት ሓጋጊዘን ልኡላውነት ናይ ሃገራትን ንምውሓስ ክሰርሓ ምዃነን ሓንቲ ሃገር ካብተን ተታሪማ ድማ ተን ካልኦት ሃገራት እውን ክሕግዛ ከም ዝኾና ንምክልኻል ናይ ልኡላውነት ናይተን ካልኦት ሃገራት ኢደን ክድግፋ ከም ዝኾና መራሒ ናይ ግብፂ ባዕሉ ዘንበቦ ዘረባ እዩ ስለዚ ኤርትራ ልኡላውነታ ዶባ ዝኾነ ይኹን ሓይሊ እንተተንኪፍዎ ግብፂ ክትሕግዛ ምዃና ንሶማልያ ዝኾነ ሰብ ልኡላውነታ እንተተንኪፉ ኤርትራን ግብፅን ክድግፋ ምዃናን እዮም ተዘራሪቦም ካብዚ ዝተቐየረ የለን ኣብይ ኣሕመድ ኣብ ኣንካራ ኸይዱ ነዚያ ጉዳይ እዚኣ ይሕራይ ንፈሪሙ እንተኾነ ምስ ተመለሰ ዝገብርዎ ዘሎ ፕሮፓጋንዳ ኢቭን በዓል ቢቢሲ ዝተሳተፍዎ ማለት ኣብ ካልእ ግዜ ከምፃልኩም እየ እንታይ እዮም ክገብሩ ዝፍትኑ ዘሎ ሻዕብያ ተጠቢሱ እዩ ምስ ግብፂ ሻዕብያ ሶማልያ ዝገበርዎ ኩሉ ፌል ገይሩ እዩ መንግስቲ ኤርትራ ድማ ልዑል ሻቁሎት ፈጢሩሉ ከም ዘሎን ዝምድና ምስ ሶማልያ ክብተኽ ከም ዝኽእልን ዝብል ፕሮፓጋንዳ ኢቭን ቢቢሲ ዝተሓወሶ ክጋዋሕ ቀኒ እዩ ንዑም ወድኸሙን ስለ ዝረኣየ ሶማልያ ቅልጡፍ ዝኾነ ምንቅስቃስ ክትገብር ተገዲዳ ክንብል ንኽእል ኢና ሓደ ሚኒስትር ጉዳያት ወፃኢናቶም ዲሬክት ናብ ግብፂ ኸይዱ ኣብ ካይሮ ኸይዱ ምስ መዘኑ ሚኒስትር ጉዳያት ወፃኢ ናይቲ ሃገር ተራኺቡ ፕሬዚደንት ናይ ሶማልያ ድማ ሓፊሉ ነፋሪት ሒዙ ናብ ኣስመራ ተራእዩ What do we see? መጀመሪያ ብናይ ግብፂ ንጀምር እዚ ብክልቲኡ መንገዲ ክንሪኦ ስለ ዝኾና Somalia's foreign ministers discussed Red Sea and developments in Somaliland on Monday during bilateral talks in Cairo. The meeting happened around a month after Ethiopia and Somalia agreed to hold technical talks to resolve the dispute sparked by Ethiopia's deal with Somalia's Breka region of Somaliland. The two urged for respect of countries' sovereignty in maintaining peace within the region. So, እንታይ ተባሂሎም ክልቲኦም ኮፍ ኢሎም ተራኺቦም ብዛዕባ ልኡላውነት ናይ ክልቲአን ሃገራት ሙሉእ ኣኽብሮት ከም ዘለዎምን ክልቲኦም ሃገራት ድማ ክትሓጋገዙ ምዃኖም እቲ ስምምዕ ኣብ ኣስመራ ዝተገበረ ዝኾነ ይኹን ዘፍርሶ ነገር ከም ዘየለ ምክንያቱ እቲ ፕሮፓጋንዳ ሚድያ ናይ ኣቢን ካልኦን ዝብልዎ ዘለዎ ዘይኮነ እቲ ትኽክለኛ ምስሊ ግብፂ ሶማልያ ኣብ ኣንካራ ኸይዳ ዋላ እኳ 100 ካብ 100 እንተዘይተዓወተት እቲ ንሳቱ ደልዮ ዝነበረት ብመሰረቱ ግን ተተግቢር እዩ እንተኾነ ድሮ ናብ ኢትዮጵያ እውን ሓደ ዴሌጌሽን ሰዲዳ ነይራ እሱ ከዓ ነቲ ውዕል ናይ ኣንካራ ንምፍፃሙ ዘኽእል ሓደ ዲፕሎማት ሰዲዳ ነይራ ቲም ናይ ዲፕሎማሲ እቲ ቲም ናይ ሶማልያ ናብ ኣዲስ ኣበባ ክኸይድ ከሎ ሓደ ሓይሊ ናይ ኢትዮጵያ ድማ ኣብ ውሽጢ ሶማልያ መጥቃዕቲ ከም ዝፈፀመን እቲ ኩነታት ድማ ነፍሱ ዝኻለ ሽግር ከም ዝፈጠረን ኢትዮጵያ ድማ እንታይ ትብል ዘላ ንሕና ይኮናን ጌርናዮ እዚ ነቲ ኣብ መንጎ ሶማልያን ኢትዮጵያን ዝተፈፀመ ስምምዕ ክዕንቅፉ ዝደልዩ ሓይልታት ዝገበርዎ እዩ ድሓን ተሓዘልኩም ክፍትነ so many things ኣብዚ ጉዳይ እዚ ባዕላቶም ዝሸናኽርዎ ዘለው ግብፂ ግን ኣብዚ ሓደ ጉዳይ ተዛሪባ ነይራ ዳርጋ ኣብቲ ሚድያ እውን ኮለል ክብል ዝቐነየ The Red Sea belongs to the countries bordering the Red Sea, and the presence of any party other than coastal countries to the Red Sea is unacceptable. Turkey has been mediating between the two East African countries as tension between them have simmered since Ethiopia signed ግብፂ ብመንገዲ ሚኒስትር ጉዳያት ወፃኢናታ ዝበለቶ ቀይሕ ባሕሪ ነተን ኣብ ቀይሕ ባሕሪ ዝተደኮነ ሃገራት ጥራይ ዝምልከት ጉዳይ እዩ ካልእ ሃገር ኣብቲ ጉዳይ እቲ ኢዱ ክእትወሉ ዝኽእል ወይ እውን ላዕልን ታሕትን ክብለሉ ዝኽእል ዝኾነ ይኹን መሰል ዘለዎ የለን ብምባሎም ኢትዮጵያውያን ጨርቆም ክድርቡ እዮም ደልዮም መን እዮም እዚኦም ግብፂ ኣብ ኒው ኮይኖም ንዓና ናብ ግብፂ ክንቀርብ ዲና ይንቐርብን እናበሉ ዝፍክሩልና ዘሎ ብምባል ከዓብድዮም ደልዮም ነይሮም ኣብቲ ብፍላይ ኣብ ኤክስ ዝፅሕፍዎ ዝነበሩ ክሪኦ ከለኹ እዚ ድማ ግብፂ ኢትዮጵያ ብዝኾነ ይኹን መንገዲ ናብ ቀይ ባሕር ንኸይትቐርብ ኩሉ ዝከኣላ ክትገብር ምዃና ኢና ንርኢ ዘለና ሓያል ዝኾነ ዲፕሎማስያዊ ውድድር ኢና ክንርኢ እዚ ከዓ ኣብ መንጎ ግብፅን ኢትዮጵያን ብዓብዪ ክኸውን ኤርትራ ስቕ ኢላ ትኸይድ ዘላ እንተኾነ ኣብቲ ስቕታናታ ድማ ስራሓት ትሰርሕ ከም ዘላ ኢና ንርኢ ዘለና ፕሬዚደንት ናይ ሶማልያ ቀፃል ናብ ኤርትራ ዘኽዶ ዘሎ ምክንያት እንታይ እዩ እንድሕሪ ኢልና መርገፂ ዘይትቕይር ሃገር ኣብቲ ከባቢ ኤርትራ ምዃና ጥራይ ፈሊጦም ኣሎ ተዲኹምሎም ናታ ፖዚሽን ዘይትቕይር ሃገር ኣብ ኣፍሪካ ኣብቲ ቀርኒ ኣፍሪካ ኤርትራ እያ ኤርትራ ስለ ዝኾነ ድማ ንኤርትራ ኩሉ እቲ ዝገብርዎ ዘለው መራሒ ናይ ሶማልያ ብዙሕ ፀገማት ከም ዘለዎን ንባዕሉ እውን ኣብ ብዙሕ ብልሽውና ዝተኣለኸ መራሒ ምዃኑ ኣብቲ ውሽጢ ዓዲ ሙሉእ ደገፍ ከም ዘይብሉን ውሽጣዊ ፀገማት ናቱ ድማ ሕንፍሽፍሽ ስለ ዝፈጥረሉ ዘሎ ናይ ደገ ሓይልታት ድማ ናብ ዝተፈላለየ መኣዝን
ኢማራት በትትጻውጦ ቱርኩ በትትጻውጦ አሜሪካ በትትጻውጦ ኢትዮጵያ በትሽንክረሉ ኬንያ በትገለ ትሽንክረሉ ገለ ገለ በከብዚ ሁሉ ይናወጥ ስለዘሎ እቱንኮ ሽንክረሉን ከዓብጦን ወይ ክፋሕብትን ክትወሉ ዘይደሊ ዘሎ ነታ ሃገር ንምርካብ ጥራይ ብዘይ ረብሓ ዝሰርሓሉ ዘሎ ናይ ኤርትራ ሓይሊ ምዃኑ ስለዝፈልጥ ሓፍ ኢሉ ናይ ኤርትራ ዝኸይድ ስለምንታይ ከ ናይ ኤርትራ ዝኸይድ ቀጻል መስለኩም ብቴሌፎን ዘይውዶ ቴሌፎን ናቱ ከም ዝጥለፍ ስለዝፈልጥ ብቴሌፎን ዝዛረቦ ምስ ኤርትራ ከም ዝጠልፍዎ ስለዝፈልጥ እዩ ነፋሪቱ አልዒሉ ናይ ኤርትራ ክኸይድ ዝግደድ ዘሎ እቲ መልእኽቲ ናብ ኤርትራ ቅድሚ ምብፅሑ ክሰርቅዎ ከም ዝኽእሉ ምክንያቱ ዓበይቲ ሃገራት ኢዶም ይትየምሉ ዘሎ ጉዳይ ስለዝኾነ እቲ እንኮ ብኣካል ተራኺቡ ጥራይ ክዛረብ ዝኽእል ኣብ ኤርትራ ኸይዱ and that's a problem right now እቲ ፀገም ኣጋጢሞም ዘሎ ንሓ ኣብዚኣ መንስማያ ሽዑ ተመሊሰት ትንተና ክበኩም እየ ريبليك صومال حسن الشيخ محمود ناي سرح مبصح نمفصام لومي اب ساعات دحر قطري اسمرا اتيو بريزيدنت سياسه فورك دما اب اغراوي معرفو نفرت اسمرا بناي كبري سلفي تقبلوا بريزيدنت سياسن بريزيدنت حسنن اب مدنفع كلتاو زمدنا كومون حبراوا اقداسنت اب زلوم زباو غداياتن اغراوي معبالتاتن كزراربويم ابتي ناي مقبال سنه سرعات منستر غدايات وصاي اتو عثمان صالح ترخيبو نيرو عثمان صالح ترخيبوني انتينا نرد لنا ابز ጉዳይ እዚ بقليلو كرزخل ويون قليلكا كرزخل ጉዳይ كم زي كونه كل سب تገንዚብዎ ዘሎ ኩነታት ምዃኑ ኩልና ፈሊጥና ኣለና ሕጂ ኤርትራ ابز ጉዳይ እዚ ብዙሕ አበርክቶ ከም ዘለዋን ብዙሕ ስራሕ ከም ዘለዋ ካብ ቡ መንጽር ድማ ተደላይነት ናታ ወይውን አበርክቶ ናታ እናዓዘዘ ዝኸይድ ዘሎ ከም ብግምት አልኩ ትሪኢ ከለኻ ድማ ኤርትራውን ኣብዘይ ዓቢ ረብሓ ከምፃላ ዘይክል ኤርትራ ዲፕሎማቲካሊ የስ ኣብዚ ሕጂ ዘላቶ ቀጥታዊ ኩነታት ግን ኤርትራ የስ እቲ ናይ ኢትዮጵያ ሓይሊ ናበይ ክኸይድ ከም ዝኽእል ኮንቴይን ክትገብሮ ተኾይና ክትንቀሳቐስ ክትክእል ኣለዋ ዲፕሎማሲ ድማ ዓብ ተራ ኣለዎ ግን ዲስትራክት ድማ ይገብረሉ ነቲ ሃገር ክንብል ንኽእል ኢና እዚ ጉዳይ ኤርትራ ኣብ ሰላም ዘለዎ ኩነታት እያ ዘላ ሓውሱ ሰላም ዘለዎን ኣብ ቁጠባኣ ከተተኩር ኣብ ትደልየሉ ዘላ እቲ ከባቢ ተፈጢሩሉ ዘሎ ረስኒ ንኤርትራ እውን በፂሑ ከም ዘሎ ኢና ንርኢ ዘለና እዚ ኸ እንታይ ዝፈጥር ዘሎ ብሓፈሻ እቲ ኩነታት ንኤርትራ እውን ብየማንን ፀጋምን ይፀልዋ ከም ዘሎን ኣብዚ ስምዕዎም ሕጂ ከመይ ኢሎም ነቲ ኩነታት ሕውስ የብልዎ ከም ዘሎ ብፍላይ በወገን ኢትዮጵያ ዝግበር ዘሎ እስከዚያ ስማ ምምነት ተከትሎ ልንል በምንችል መልኩ ባለፉት 24 ሰዓታት ወደ 3 የሚጠጉ አዳዲስ ክስተቶች በምስራቅ አፍሪካ በተለይም ደግሞ በቀይ ባህር አካባቢ ተከስተዋል። አንተ በመግቢያው እንዳልከው የሶማሊያ የውጭ ጉዳይ ሚኒስትር ዴታ አዲስ አበባ ይገኛሉ። ከአንካራ ስምምነት ጋር በተያያዘ ውይይት ለማድረግ ነው። ሁለተኛው ሶማሊያ ሚኒስትር ዴታቸው ወደዚህ የመጡ ሶማሊያ በኢትዮጵያ ላይ ክስ አቅርባለች። በከፍተኛ ሁኔታ ጠንካራ ብለህ ልትጠራው የምትችለው አይነት ትችትን በኢትዮጵያ ላይ አቅርባለች። በጁባላንድ በሚገኘው በዶሎ ከተማ በሚገኙ 3 ስቴሽኖች ላይ የወታደራዊ ካምፖች ላይ በኢትዮጵያ ወታደሮች ሕጂ እንታይ ዝብል ዘሎ ብሓፈሻ እቲ ኩነታት ኣብ አዲስ አበባ ሓደ ዲፕሎማሲያዊ ርክብ ኣብ መንጎ ሶማሊያን ኢትዮጵያን ተኻይዱ ነይሩ። እዚ ክካየድ ከሎ ድማ ኣብ መንጎ ብዙሕ እንቅፋታት የጋጥም ከም ዘሎ እቲ እንቅፋታት ድማ ኢትዮጵያ ብትብሎ ዘላ ካልኦት ሓይልታት ኣብ መንጎ እዚአን ሃገራት ሰላም ንኸይህሉ ዝግበር ዘሎ ኩነታት ምዃኑ እዮም ክዛረቡ ዝፍትኑ ዘለው ኤግዛክትሊ ኢትዮጵያ መንግስቲ ሶማል ግን ነዚ ነገራት እዚ ንዲስካሽንስ ወይ እውን ንጥርጥር ኣይገደፎን መን ይብድሎም ከም ዘሎ መንግስቲ ብትክክል ተዛሪቡ እዩ መንግስቲ ፌደራላዊ መንግስቲ ናይ ሶማሊያ ቅድሚ ናብ ኤርትራ ምኻዱ ዘውፅኦ ኩነታት ተሎ እዚ ነይሩ እሱ ድማ መንግስቲ ናይ ኢትዮጵያ ኣብቲ ኣብ መሬት ናይ ሶማሊያ መፅዩ መጥቃዕቲ ይፍፅም ከም ዘሎን እቲ ዝተገብረ መጥቃዕቲ ድማ መንግስቲ ፌደራል መንግስቲ ኢትዮጵያ ዝገበሮ ምዃኑ ሓላፍነት ክወስደሉ ከም ዝግባእ መንግስቲ ሶማሊያ ድማ ብተሪር ከም ዝኹንኖን እንታይ ዝፈጥር ዘሎ እዚ ሳቶም ነዚ ነገር እዚ ክሽንክርዎ እዮም ዝፍትኑ ዘለው እቲ ምሽንካር ከንታይ እዩ ናብ ኤርትራ ከሰጋግርዎ እንድሕር ኣሜሪካ ኢዳ ኣለዋ ኮይና ኣብዚ ጉዳይ እዚ ኤርትራ ነዚ ጉዳይ እዚ ትሽንክር ዘላ ንግብፂ እንተኢሎም ዝሰምዖም የለን እንታይ ክትርድቡ ኣለኩም ንግብፂ ክኸሱን ተፈቲኖም ኢትዮጵያ ዝሰምዖም ሓይሊ ከምዚ የለ ይፈልጡ እዮም ምክንያቱ ዲፕሎማቲካሊ ካብኦም ንላዕሊ ፀብለልትነት ስለ ዘለዋ ግብፂ ሓንቲ ነገር ክገብርዋ ዝኽእሉ ብፍላይ ንበዓል ኣሜሪካ ንምእማን ኤርትራ ያ ነገራት ትሽንክር ዘላ ንዝብል ዘረባ ግን ክጥቀሙሉ ይኽእሉ እዮም ምክንያቱ ሽም ናይ ኤርትራ ብቐሊሉ ክፅየቐሎም ዝኽእልን ገለን ስለ ዝኾነ እቲ ሕቶ ግን ኤርትራ ኣውት ስማርት ጌራቶም ካብኣ ንላዕሊ ዲፕሎማሲያዊ ሓይሊ ንዘለዋ ሃገር ምስ ግብፂ ትሰርሕ ስለ ዘላ እዚ ንኤርትራ ሽፋን ኮይኑዋ ኣሎ እንታይ ኢለኩም ፀኒሐ ኣቐዲመ ኤርትራ ኣብዚ ጉዳይ እዚ ብዙሕ ዋጋ ትኸፍል ኣላ ወላ እውን ቀጥታዊ ረብሓ እንተዘይብላ ኢለኩም ነይረ እቲ ሓቂ ግን እንታይ እዩ ኤርትራ ነዚ ክትገብር ካ ግዴታ እዩ ምርጫ እውን የብላን እዚ እንተዘይገይራ
ኢትዮጵያ ኢንሰርክል ክትገብራ ከም ትቅድም ሕጂ ዝነበረ ተቀዳዲማ ኤርትራ ነዚ ትገብሮ ዘላ ኩነታት ፕሮአክቲቭሊ እንተደይ ተሳቲፋ ብዙሓት ሰባት ከም ትብልዎ ወይ ገምጋም ናይ ዝበፅሕ ህዝቢ እንታይ እዩ ሶማል እንታይ ክትገብረልና እዩ ዝብል ሱዳን እንታይ ክትገብረልና ባዕሎም ይፈልጡ ዝብል ሰብ ኣሎ ስለምንታይ ከኸም ብል ኣነ ሕዘሎም ነቶም ሰባት ከም ዝብሉ ንሕና ክንሳቀ ከለና እዞም ሰባት እዚኣቶም ኣይተጓየዩልና ከትሕንዋን ኤርትራ ኣይተጓየዩላን በንፃሩ ይሽንክሩላ እዮም ነይሮም ትሕቶ ግን እቶም ዝሽንክሩ ዝነበሩ መራሕቲ የለውን ሎሚ ሕጂ ዘለና ቀርኒ ኣፍሪካ ሓድሽ መድረክ እዩ ዘሎ ንኢትዮጵያ ድማ ስቕ ኢልካ ምርኣይ ከም ብሓድሽ ክሽንክረልካ ዕድል ምፍጣር ስለ ዝኾነ እቲ መንግስቲ ዝጓየዮ ዘሎ ነቲ ናይ ኢትዮጵያ ሓይሊ ናቱ ዳይናሚካዊ ሓይሊ ሃልይዎ ነቲ ቦታቲ ኣንጻር ኤርትራ ሞቢላይዝ ንኸይገብሮ ወይ እውን ምስኡ ገይሩ ኣንጻር ኤርትራ ንኸየቕንዖ ምክንያቱ ብቐሊሉ ንኤርትራ ንከነፅላ ዓቕሚ ኣለዎ መንግስቲ ኣቢ ይብለኩም ኣለኹን እቲ ሕማቕ ሽም ናይ ኤርትራ ክሳብ ሕጂ ኣብቲ ምዕራባዊ ዓለም ስለ ዘሎ ኣሜሪካ ዳ ስለ ዘይተጠዓዓም ኣብዚ ጉዳይ ዝምበር እንድሕሪ ኤርትራ ዘይተጓየያ ኣቢ ኣሕመድ እውን እንተኾነ ነዚ ኣብ ኤርትራ ዘሎ መንግስቲ ከምዚ ዶ ኢሉ ሸናኺሩ እገዛታት ኣብ ምግባር ክሰርሕ ይኽእል እዩ ንኣብነት እቲ ገለ ካብቲ ኣጀንዳ ዝጥቀምሉ ዘለዉ ዶብ ኣብ መሬት ናይ ኢትዮጵያ ኣብ መሬት ናይ ትግራይ ከም ዘሎ እቲ ሰራዊት ናይ ኤርትራ ግፍዒ ይፍፅም ከም ዘሎ ዝብል ዜናታት ቀፃልና ንሰምዕ ዘለና እዚ ድማ ኣጀንዳ ኣካል ናይቲ ኣጀንዳ ምዃኑ ምግንዛብ የድሊ ስለዚ ኤርትራ ክትጓየ ከም ዘለዋ ምጉያይ ድማ ኢትዮጵያ ፀብለልትነት ረኺቡ ኣብ ዝገብሮ ዘሎ ኣብ ልዕሊ ኤርትራ ነቲ ዞባ ከይውግኖ ኣስዋ ኤርትራ ምስ ሶማልያ ትጎዮ ዘላ ማዕረ ክንደይ ንሶማልያ ክትሕግዛ ትፍትን ኣላ ኮይኑ ዝስማዓካ ማዕር እዩ ንኤርትራ ገዳስነት ኣለዎ እዚ ኣብ ሰንከልከል ዘሎ ስርዓት ናይ ኣቢ ዕድል እንድሕሪብካዮ ደገፍ ፍሉይ ነገር ንክረክብ ዕድል እንድሕሪብካዮ ደገፍ ክረክብ ይኽእል እዩ ምክንያቱ መጋበርያ ንክኾኑ ፀገም ዝበሃል ዘይብሎም እዮም ሕጂ እውን እኮ ኣቢ ንኩሎም መጋበርያ ክኾኑ ፀገም የብሉን እቲ ፀገም ግን ዓግቡሉን እዮም ዘለዉ ናትካ መጋበርየነት እኹል ኣይኮነን ንዓና ተተኣማምን ኣይኮንካን ዝብል ዘረባ ስለ ዘጋጥሞ ዘሎ እምበር ኣነ መጋበርያ ኣይከውን ብኣፉ ዝብል እምበር ብተግባር ንኩላቶም ፍግም እናበለ ክሰርሕ ዝኽእል ምዃኑ ክንደይ ግዜ ሪፖርት ወፂሉ ኣብዚ ምፂናልኩም ኣለና ስለዚ እቲ ጉዳይ ዘለና መድረክ ኤርትራ ናይ ግድን ክትጓየየሉ ዘለዋ መድረክ እዩ እዚ ድማ እቲ ፕሮፓጋንዳ ናይ ኣቢ ኣሕመድ ወይ ብወገን ኢትዮጵያ ሰፊሕ ዝኾነ ኣንጻር ኤርትራ ብኩሉ መዳይ እዮም ክዛረቡ ጀሚሮም ዘለዉ ንስማዕ ኣብዚ እውን ሕጂ ፈጽም ግፊት ነበር ከዋሽንግተን የአንካራው ስምምነት እንዲፈጸም ቶኒ ብሌር አብይን አናግረዋቸዋል በስልክ አንቶኒ ብሊንከን ማለት ነው ሶሪ አሁን ያን ምስል መልሶ ያመጣልኝ የሶማሊላንዱ ምስል ምናልባት ተገፍተን ሶማሊላንዱን ካልተሰረች ኢትዮጵያ ሶማሊያ ጋር ሄደሽ ኖርማላይዝ ግንኙነታቸውን ወደ ቀድሞ ለመመለስ ብለው አንቶኒ ብሊንከን ጫና አሳድረው ከሆነ በግድ ተነስተን ከሄድን ይሆናል ይሄ ምስቅልቅል ሁኔታ ተፈጥሮ ከኛው ካልሆነ ምስቅልቅል ሁኔታ መፈጠሩ አይቀርምና እሱ ምስል እያመጣብኝ ነው አጀንታየም ዝብል ዘሎ አሜሪካ ናቢ አህመድ ተፈራርሆ ከም ዝነበረት ነቲ ናይ አንካራ ኩነታት ክፍርመሉ ከም ዘለዎም ወይ ክሳተፉ ከም ዘለዎም ገዲዳት ከም ዝነበረት እዮም ዝነግሩ ዘሎ ትሩ ኣብዚያ ኣሜሪካ መርገፂ ቀየረትን ካብ መጀመርያ ክሳብ መወዳእታ ኮንሲስተንት ዝኾነ ፖሊሲ ተኸቲላ ኣቢ ኣሕመድ ትኸዶ ዘለኻ ኣብ ደገ ባሕሪ ዝበሃል ዘሎ ዕንደራ ክሰርሕ ኣይክልኒ ኢሎሞ ማይክ ሃመር ኣብ ኣዲስ ኣበባ መፂኡ 2 ግዜ ናይ ሶማልያ ልኡላውነት ተቐበል ኢና ብምባል ኣትሪሩ ንፁር መርገፂ ዝገበረትሉ ኣሜሪካ ኣትሊስት ኣብቲ ፓብሊክ ብድሕሪ መጋረጃ ካላርሲ እዩ ኣብቲ ኣብ ቅድሚ ማሕበራዊ ሚድያ ወፂያ ዝገበረቶ ግን ካብ መጀመሪኡ ኣብ 234 ኣጋጣሚታት ኣብ ጉዳይ ናይ ሶማልያ ኣቢ ኢዱ ክስሕብ ከም ዘለዎ እዮም ነጊሮሞ ሕጂ እውን ኣብቲ ናይ አንካራ ንክሰማማዕ ክግድድዎ ከለዉ ንኤርትራ ወይ ንገለመለ ኢሎም ኣይኮኑን ነታ ቀደም ዝበልዋ ከተተግብራ ኣለካ ልኡላውነት ናይ ሃገር ክደፍራ ይትኽእልኒ ኢኻ ኣብ ደገ ባሕሪ ትደሊኻ ምስ መንግስቲ ፈደራል ናይ ኢትዮጵያ ክትረዳዳ ኣለካ እዮም ኢሎሞ እዚኣ ክሊር ኮይና ኣላ እቲ ዝተገበረ ኩነታት ኣይኮነን ትፀገም ሕጂ ከመይ ጌርካ ነቲ ኩነታት ኣብ መንጎ ኤርትራን ግብፅን ሶማልያን ዘሎ ተፍርሶ እዩ ንሶማልያ ድማ ቀፃልዮም እዚ ፕሮፓጋንዳ ዝፈንዮምላ ዘለዉ ምክንያቱ ኣብ መንጎ ኤርትራን ሶማልያን ዘሎ ነገር እውን ከፍርስዎ ይደልዩ ኣለዉ እቲ ሕቶ ኣብ ጉዳይ ባሕሪ ናይ ኤርትራ እዚ መርገፂ እዚ ሃገራዊ ሚድያ በተደጋጋሚ ነዚ ናይ አቢ አሕመድ ዘረባይ ዘንዳችን ኢኮኖሚያችን እያደገ ነው ህዝባችን እያደገ ነው ከምጽዋ እስከ ሶማሌ 5000 ኪሎ ሜትር ነው ሲሾሩ ትልቅ ሀብት ነው ልናለማው አልቻልንም ሌሎች ናቸው ከሌላ ቦታ መጥተው እንደፈለጉ የሚያደርጉት ትንሽ አክሰስ ጋራንቲ ስጡን እኛ ከፈረስን ሁላችሁም ጠፋላችሁ ትልቅ ስለሆነ ጥያቄያችን ይሄ ነው ይሄ ጥያቄ የገባቸው አሉ ያልገባቸው አሉ
እንዲገባቸው የሚጠይቁ አሉ። የኛ ስራ ማስረዳት ነው። ኢትዮጵያ የማይናወጥ ብሔራዊ ጥቅም አላት። ዓለም ዛሬ ይስማ። የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋታል። ሰላማዊ በሆነ መንገድ ስለዚህ አብይ አሕመድ ንጹር ዝኾነ በተደጋጋሚ እቲ ሃገራዊ ሚድያ ድማ በተደጋጋሚ ዝገብሮ ዘሎ ዘረባ እንተሎ እዚያን ሰምዓ ዘለና ኢና ጉዳይ ናይ ቀይ ባህሪ ሸለል ክብለሉ አይደለን ዘይቅየር መርገፂ ናይ ኣፍ ደገ ባሕሪ ድሌት ኣለና ብወገን ኢትዮጵያ ድማ ኣብዚ እዋን እዚ ብፍላይቶም ፕሮፓጋንዳ ናይ ኣብ ዝገብሩ ዘለዉ ዓሰብ ናትናዩ ንዓሰብ ከነምልስ ኣለና ዝብል ኣበየክስ ቀፃሊ ዝወፅእ ዘሎ ቀፃሊ ዝብለኩም ዘሎ ተርጂኹም ለሎም ሕሉፍ ሓሊፎም ገሊኦም ንዓሰብ ንዓና ረኪቦም ብዛዕባ ባፅዒ እውን ክንዘራረብ ኣለና ዝብል ዘረባ እውን ይወፅእ ኣሎ እዚ እንታይ ዘርእየካ ዝተፈላለየ ስትራቴጂ ይኽተል ከም ዘሎ ኣቢ ኣብቲ ሚድያ ክመፅእ ከሎ ብሰላማዊ መንገዲ ብገለ መንገዲ እናበለ ይዛረብ ዘሎ ብድሕሪ መጋረጃ ግን ነታ ናይ ዓሰብ ጉዳይ ይደፍኣላ ከም ዘሎ ንዝተፈላለየ ዕላማ ድማ ተገልግሎ ዘላ ሓደ ሕልሚ ንምፍጣር ነቲ ሰብ ዓሰብ ክብል ከሎ ከምባሆ ከም ዝኽእል ዘይተጨበጠ ተስፋ ትቦ ኣብ ተስፋ ክህውትት ምንታ ካልኣይ ዝኾነ ይኹን ናይ ወፃኢ ሓይሊ ንዓሰብ ዝደሊ ኢማራት ካልእ ምናልባት ነቲ ኣጀንዳ ተተኸቲሎም ንዑ ክሕግዝሉ ዝኽእሉ መንገዲ እንተሎ ድማ የናድሎ ኣለዉ ድማ እዮም ጥራይ ፈሪሆም ስለ ዘሎ ሳቶም እውን ነቲ ዓለም ለኻዊ ሕጊ ጥሒሶም ንክኸዱ ፀገም ስለ ዘለዎም ኣብዚያ ሕጂ ድማ ደየዋፅኦም ምዃኑ ስለ ዝርድኦም ዘሎ እዩ ኤርትራ ትገብሮ ዘላ ዲፕሎማስያዊ ምንቅስቃስ ድማ ዕድል ስለ ዘይህብ ዘሎ ተርጂምሎም ኤርትራ ሕጋዊ መንገዲ ተኸቲላ ዲፕሎማቲካሊ ትጓየ ስለ ዘላ ምስ ካልኦት ሓይልታት ድማ ትራኸብ ስለ ዘላ ኣንጻር ኤርትራ መርገፁ ወሲዱ ኣሜሪካ ወይ ኢትዮጵያ ከም ዝግበር ድሕሪ ኢሉ ቀልጢፋ ኤርትራ ካልእ ስጉምቲ ክትወስድ ከም ትኽእል ስለ ዝርዩ ዘሎ ወታደራዊ ዘይኮነ ዲፕሎማስያዊ ማለት እዩ እዚ ጉዳይ እዚ ኣቢ ኣብ ዘይተጨበጠ ክኸስሩ ይደልዩን እዮም ዘለዉ ስለዚ ኣብይ ኣሕመድ ነቲ ጉዳይ ናይ ኣፍ ደገ ባሕሪ ዝብል ብሕጋዊ ዝብላ ሰብ ከይከሶ ኢሉ እምበር ብድሕሪ መጋረጃ ብኩሉ መንገዲ ንደሊ ኣለና እዩ ዝብል ዘሎ ኣፍ ደገ ባሕሪ ኸ ብፍሉይ ክጠቕሞ ስለ ዝደለየ ድዩ ኖ ኣጀንዳ ይስውን ተርጂኹሉ ኣጀንዳ ስለ ዝኾነ እዩ ስለዚ ብዙሕ ዝተሓላለኸ ጉዳይ ኢና ንርኢ ዘለና ንዑ ድማ ንፖለቲካዊ ሃልኪ ትጠቕመላ እያ እታ ጉዳይ ኢትዮጵያውያን ዝዓበየ ክሳራ ናትኩም ትፀገም ናይቲ ህዝቢ ዘሎ ኢንፍሌሽን ዝቕባበ ገለመለ ኩሉ ብሰንኪ ኣፍ ደገ ባሕሪ ስለ ዘይብልካ ክራይ ናይ ኣፍ ደገ ባሕሪ ስለ ዝኸበደ ገለመለ እዩ ትብሎ ዘሎ እቲ ዝዓበየ ፀገም ግን ውሽጣዊ ኩናት ስለ ዘለዎ እዩ ከምኡ እንተኢልካ ግን ንዑ ፀገም ስለ ትፈጥረሉ ነዛ ኣጀንዳ እዚኣ ብዝሰፍሐ ይጥቀመላ ኣሎ እቲ ሚድያ ናቱ ድማ ኣብዛ ናይ ጉዳይ ባሕሪ ብዙሕ ፀጋታት ኢንቨስት ገይሩ ከም ዘሎ ኢና ንርኢ ዘለና መንግስት አሁን ያለውን የጁባላንድ መንግስት አይቀበልም ምርጫው ትክክል አይደለም በሚል ወደ 1500 የሚጠጉ ሰራዊቶችን ወደ ጁባላንድ አስጠግቶ ነበር ከዛ መካከል 1000 ግጭት ከተከሰተ በኋላ በዲሴምበር 11 ማለት ነው ግማሹ ሰራዊት ወደ 1000 የሚጠጋው ወደ ኬንያ ገባ መሳሪያውን አስቀምጦ ወደ 300 የሚጠጋው ወደ ጁባላንድ ወታደሮች እጁን ሰጥቷል አሁን እዛው አካባቢ የተቀመጠ ወታደሮች አሉ ነው የጁባላንድ መንግስት የሚለው ሰው እነዚህ ወታደሮች እዚህ መሆናቸው በጁባላንድ ቴሪቶሪ ውስጥ መሆናቸው ትክክል አይደለም እሱን እናስመልሳለን የሚል መግለጫ ወጥቷል ከሱ ጋር በተያያዘ ደግሞ ያለው ምንድነው እነዚህ በሐፈሻ አብ ኢትዮጵያ አብ ሶማሊያ ዘሎ ሐሸውየ ድማ ኢትዮጵያ ጥራይ ኮነት ጸገም አብ ሶማሊያ ውሽጣው ጸገም ናይ ሶማሊያውን ተደራዳሪዎች ያለ ቅድመ ሁኔታ ተነጋገሩ በሚለው ጉዳይ ዙሪያ ብዙ አታካች በሆነ የዲፕሎማሲ ስራ ውስጥ አልፈዋል በዚህ ረገድ ቱርክ ዩጋንዳና ኬንያ ተጠቃሽ ናቸው በሐሰን ሼህ መሐመድ የሚመራው የሶማሊያ መንግስት ግን የኢትዮ ሶማሊላንድ ስምምነት በይፋ ተቀዶ ካልተጣለ ድረስ ፈጽሞ ሊሆን የሚችል ነገር አይደለም በማለት ነበር በአቋሙ የጸናው በዚህ የተነሳ ድርድር የሚባለው ነገር አንድ ቦታ እንዲጀመር የግድ አንድ ቦታ ሆኖ ነበር የቀጠለው ሁኔታ ተነጋገሩ በሚለው بعفجة انتهينا نرزلنا نابزي تيكرنا أفريقيا أبعبي وطري كم زلون تركز بهالحجر دما نبسو زخالي أجندة كم زلون نابزي قد عايزي إذا أجندة ناتو دما نتكبابتي ناتو ربحا تركو مالت أكالنا نيتو يسلزي نيتو نبسو زخالي استراتيجي سلزلو نترك وكيلو ترايدي زقبر زلو ويس درخيتنا نيتو وني زلو معناتو بلينكن تركو خيدو خمزنا برد تركو دما ابتنا ጉዳይ ሱሪያ አብይት ስለዘለዋ በአሜሪካ አብ ክብርዝ ወሃባ ዘሎ ሀገር ምዃና መጠን ምናልባት ናይ አሜሪካ ኢት ክልዎ ከም ዝኽእል ኣብቲ ስምምዕ ድሮ ጥርጥር ነይሩና እንዲሁ ሕጂ ንሪኦ ዘለና ኩነታት ግን ነዚ ጉዳይ ኣመንጎ ግብፂ ዘሎ ናይ ግብፂ ረብሓን ናይ ቱርክ ረብሓን ናይ ኢትዮጵያ ረብሓን ኣብ ግምት ብምእታው ኣብቲ ዞባቲ ኣሜሪካ ብፍላይ ኣብ ዘመነ ናይ ዶናልድ ትራምፕ ናይ መን መርገፂ ትሕዝ ትኸውን ናይ መን ፀቅዒት ትኸውን ክትከውን ትኽእል ትኸውን ዝብል ዘረባ ሓደ ካብቶም ዝለዓለ ኣዛረብትን ዝለዓለ ፅልዋ ክልዎ ዝኽእል ኣብቲ ዞባቲ ዝበሃል ዘሎ እዩ ምክንያቱ
ግብፂ ምስ ዶናልድ ትራምፕ ብቀረባ ርክብ ከም ዝነበራ ዶናልድ ትራምፕ መምፅኡ ድማ ንኩሉ ረብሓታታ ክትጓየሉ ትኽእል ነጥቢ ከም ዝኾነ ይዝንገር ራይት ኢትዮጵያ ድማ ምናልባት ብመንገዲ ኢማራት ጌራ ድያ ብመንገዲ ካልኦት ጌራ ኩሉ ዝከኣላ ክትገብር እያ ነዚ ናይ ኣጀንዳ ናይ ግብፂ አንጻሩ ዲፕሎማቲካሊ ብኩሉ መንገዲ ካውንተር ንክትገብሮ እሱ ጥራይ ግን ኣይኮነን ኣቢ ንባዕሉ ኣብ ደገ ባሕሪ ከረጋግፅ ክፍትን ይብል ኣሎ ናይ ኣቢ ኣሕመድ ሕቶ ኣብ ዘበነ ዶናልድ ትራምፕ እቲ እንኮ ከጋጥሞ ዝኽእል ኩነታት ድሮ ካብዚ ሕጂ ኣጋጢሞ ዘሎ ኩነታት ማለት እዩ ምናልባት እቲ ናይ ጉዳይ ናይ ሶማሊላንድ ዝበሃል ዘሎ ብመንገዲ በዓል እስራኤልን ኢማራትን ተደፋፍዩ ሓድሽ መድረክ ተተፈጢሩ ንሱ እውን ካብኡ ክረብሕ ይኽእል ይኸውን እዩ ድሮ ኣብቲ ስምምዓት እዩ ኣብ ኣንካራ ዝፈረመ ኩነታት ክንርኢ ከለና ግን ካብቲ ናይ ጉዳይ ናይ ሶማልያ ኢዱ ክስሕብ ከም ዝፈተነ ኢና ንርኢ ዘለና ንሶማሊላንድ እውን ጠሊሞ ዝበሃል ዘሎ ግን ነታ ናይ ኤርትራ ኣጀንዳ ግን ክቕፅላ ምዃኑ ምናልባት ዝኾነ ዕድል ኣጋጢሙ ናይ ኤርትራ ምስ ዝኾነ ይኹን ዲፕሎማስያዊ ብኣሜሪካ መርገፂ ቀይራ ናብ ኤርትራ ኣሉታዊ ስእሊ ክትገብር ተጀሚራ ድልው ከም ዝኾነ መጋበርያ ንክኸውን እውን ኣፍ ደገ ከፊቱ ከም ዘሎ ኢና ንርኢ ዘለና ስለዚ ነቲ ረጂም ቸንጅ ዝብል ኣብ ኤርትራ ንዑ ከሳስብ ምዃኑ ከምቲ ናይ ቀደም ኣብ ግዜ በዓል ሕወሓት ዝነበረ ዓብ ደገፍ ክንዱ ክረክብ ድማ ሽግር ስለ ዘለዎ ኣብዚ እዋን እዚ ምናልባት ኣብዚ ኩነታት እዚ ብኸመይ ክጓየ ይኽእል ኸውን ምክንያቱ እቲ ቀደም ኢትዮጵያ ኣንጻር ኤርትራ ኣብቲ ረጂም ቸንጅ ክሰርሕ ከላ ህወሓት ምስ ግብፂ ብቀረባ ይሰርሕ ስለ ዝነበረ that's why ኩነታት ናቶም ኤርትራ ብኩሉ መንገዲ እያ ተቐርቂራ ነይራ ኣብቲ እዋን እቲ ኤርትራ ጥቡቅ ዝኾነ ዝምድና ምስ ግብፂ ክትምስርት ኣይከኣለትን ነይራ ዋላ እኳ ዝምድና ኣለዋ ሰራዊት ናይ ግብፂ ኣብ ሳዋ ይዕለም ኣሎ ገለ ዝብል ብወገን ሱዳን ይኹን ወገን ኢትዮጵያ ዝንቀሳቐስ ዘረባ እንተነበረ ኤርትራ ግን ከምዚ ናይ ሕጂ ምስ ግብፂ እምቆት ዘለዎ ዝምድና ኣይገበረትን ነይራ ኣብዚ ሕጂ ንሪኦ ዘለና ግን ንባዕላ ግብፂ ስግኣት ይስምዓ ስለ ዘሎ ሓንቲ ናይ ግብፂ ከተተማምነካ ዘይትኽእል ንባዕላ ግብፂ እውን ኣብ ክራይሲስ ስለ ዘላ እዩ ኤርትራ ድማ ኣመና ኣብ ግብፂ ዝተመርኮሰ ሓይሊ ወይ እውን ደገፍ ከምዘይ ኣብኡ ተመርኩሳ ትኸይድ ከምዘየላ ርዱ እዩ ኤርትራ ነብሳ ዝኻለ ሓይሊ ዘለዋ እያ ግን ዲፕሎማቲካሊ ከምኡ ድማ ሰምታይምስ እውን ወታደራዊ ሓገዝ እውን ከድልየካ ስለ ዝኽእል ልዕሊ ኩሉ ድማ ነቲ ኣንጻርካ ዘሎ ሓይሊ ካውንተር ክትገብረሉ ትኽእል ሓይሊ ስለ ዘድሊ ምስ ካልኦት ሓይልታት ምስ በዓል ቻይና ምስ በዓል ገለ መለ ትገብሮ ዘላ ዲፕሎማስያዊ ኣካይዳ እውን ልዑል ኣገዳስነት ኣለዎ በዚ ኮይኑ በቲ ግን እቲ ኩነታት ንኤርትራ እውን ቀሊል ከም ዘይኮነ እዚ ክብል ከለኹ ኤርትራ ኢትዮጵያ መፅያ ሽግር ክትፈጥረላ ወይ ወታደራዊ ነቲ መሬት ክትወስዶ እያ ዝብል ገምጋም የብለይን ግን ካብቲ ኤርትራ ናብ ምዕባለ ናብ ልምዓት ከተተኩሮ ትሓስብ ዘላ ዲስትራክት ክገብራ ዝኽእል ኩነታት ከም ዘሎ ግን ንርኢ ኣለና that's why እቲ መንግስቲ ኤርትራ እውን ኣክቲቭሊ ይምልስ ኣሎ ኣብዚ እዋን እዚ ከም ቀደም ኣይኮነን ሓደ ኣብዚ እዋን እዚ ናይ ኢትዮጵያ ሓይሊ ብፍላይ ድማ እቲ ጻድቃን ዝበሃል ኣብ ዝሓለፈ ኢንተርቪው ገይሩ ሰራዊት ናይ ኤርትራ ኣብ መሬት ናይ ኢትዮጵያ ከም ዘሎ ከምኡ እውን ወርቅናትና ተወሲዱ ብኤርትራ ገይሩ ኮንትራባንዳ ንደገ ንበዓል ዱባይ ይኸይድ ከም ዘሎ ዝበለ ኩሉ ሓሶት ምዃኑን ንኩናት ንምፅሕታር ዝገብርዎ ዘሎ ኩነታት ምዃኑ መንግስቲ ኤርትራ ከምዚ ነገራት ኣይምልስን እዩ ቀደም ግን ነዚኣቶም እውን ሸለል ኢሉ ክሰግሮም ከም ዘይደሊ ዘለዎን ዘድሊ መልሲ ንክህብ ድልውነት ከም ዘለዎን ኢና ንርኢ ዘለና and what we see ኣብዚ እዋን እዚ ኤርትራ ንኩሉ እንተታት ንክትምልስ ድልውነት ከም ዘለዋን ከምቲ ናይ ቀደም ሸለል ኢላ ክትሓልፎ ከም ዘይትደልን ዲፕሎማቲካሊ ካውንተር ክትገብር ወይ እውን ነቲ ሓሶት ዘረባ ሓሶት እንተተደጋገም ምምላስ ኣየድልዮን ደይኮነስ ይምልሱ ከም ዘለውን እዚ ከዓ ኣነ ብወገነይ ክሪኦ ከለኹ ብዘይገድስ ግን ንምንታይ ውፁእ ሓሶት እዩ ኤርትራ ክትምልስ ክትክእል ኣለዋ ወላ ውሑድ ይኹን ኤርትራ ክትምልስ ክትክእል ኣለዋ ዓለም ብኸመይ እያ ትሰርሕ if America is responding to every little thing ዝኾነ ንእሽተይ ነገር ኣሜሪካ ትምልስ ተላ ኤውሮፓን ረብሓናታ ንእሽተይ ነገር ትኾን ትምልስ ተላ ኤርትራ ካብ ካልኦት ዝፈለያ ነገር የለን ክትምልስ ክትክእል ኣለዋ ተደይ መሊስካ ዘይ ምምላሽ ንባዕሉ መልሲ እዩ ንኣብነት ኤርትራ ኣብ መሬት ኢትዮጵያ ኣላ እንተ ተባሂሉ ኤርትራ ድማ ስለዚ የላ ስቕ እንድሕር ኢላ ስቕ ምባል ጌርካያ ኣለካ ይደስምዕ እዲኹም ኣለኹም ለቢሞም እዮም ዘይመለሳ እዩ ትበሃል ኒኻ you have to respond and they know this ክንምንታይ ግዜ ወዘልካ you have to respond ክምልሱ ክኽእሉሎም እቲ ምምላስ ድማ ዋላ ዝደጋገም ነገር ይኹን ኣድላይነት ኣለዎ ነቲ ኣጀንዳ ናቶም ካውንተር ክትገብሮ ክትክእል ኣለካ እዚ ከዓ ሓደ ካብቲ ኣብዚ እዋን እዚ ንሪኦ ዘለና ኩነታት እዩ እንተቲ ናይ ፕሮፓጋንዳ ናቶም ነዚ ይመስል ኢትዮጵያም ታሪክ ብናይ ከቀይ ባህር ጋር የተያያዘ ነው። የትኛውም አሁን አክሱም ብቻ ይባላል የሸዋ ሱልጣኔት ሙስሊም ሸዋ ሱልጣኔት ኢፋት ምናምን የሚባለው ዛሬ ሶማሊያ ድንበር ላይ የሚገኘውን ባህር ይቆጣጠር የነበረ ነው ከዚሁ አካባቢ የነበረ ማለት ነው። ስለዚህ ከዛም አንፃር ስናይ ከዛ ውጪ በታሪክ ኤርትራ ስትገነጠል ትልቁ ዲቤት የባህር በራችን ምን ይሆናል ማለት ዝም ብሎም ስሙዝሊ
دكتور دقاقين كازول كايو إثيوبيا بمسرات نحنا سوانا قال زبل الكال خازينا أي أب تاريخ الزمان يمر كون النت يقولون نحنا إثيوبيا بمسرات كرة قبلنا جخر أي قربنا هذا كلاي بمسرات إثيوبيا أنا ناتي إمنت دحر مني لك يا إثيوبيا تبهال مبر كرمي إثيوبيا ينورتن ناي أف تاريخي بهالاي صوتواي سلازي إثيوبيا تبهال تامني ليك زفت رأي تهزن رئاسة لنا كودو أكلاتهم سيو بزيز نور حدا أكل كعفر ميهو السنة بتا إزيا يا إثيوبيا أنا أي سلازي إثيوبيا أنا أي سلازي المزين يرى يا إثيوبيا زبل كاب تاريخ أو تنتانه انتهي تقرب تأي مرداء تغا قرمي مدريكس تهزن يا إثيوبيا نيرا أيان غتبسي توم بيشبوت تريتريال أكلنا إثيوبيا زلو مس نهاجرات ماتاتا كم يزول تاريخ أو تنتنا إخا تقرب زبل حدا حتى قرب يدل مخنياتو زي خافتو حدا إثيوبيا ونتن مسفخ نتقوم ولا من تلت على السلزغونه مالتي بقلت الزرارات يقول لك هذا اللي إثيوبيا سلستشح عمت جرا قال ما لازلنا أي نورا يعني إلى إيش وصلوا مالتي حقه ونسي حدا حتى كالي تستاهل زلوا نيرترا قداي أوزي حواتهم سر زلوا سيدهم وزبيل نتي جنوسايد زمس نارشين زراو قد زراو هزار وزلها أوزي متنقعون زلي مثلاً هذا خفتي جنوسايد ولا تجارو كوج ويكا خجارة زجبرة إيرترا جنس لهم زبيل إيرترا بسرية تقاليسا نظام نا إثيوبيا مسفح فحتي أفنجوم سرايا نتأن تحيزها سلازي أوزي أنا بخمي أزرو إذا ناريشن زي الجنوسايد زمس ناريشن يو ويتردي كاديو ويتردي أخيرا أكلنا تطون لها بزي أزرو أنا مالتي سلازي كم يترو أزي كالي colonization يهاجر ذات حستيلكاس إيرترا colonized عاديات بهاي السلاسة تجور مجرار جرملة كم كستاي تحسوت اللي خا شفتي نمنتها يزيد زارو زلخو قبل اللي تجارو فقط كاوزوم تو نت بتحت كمناتنا زولو تجارونا الدكتور جوريسس نخوم زي عينت ناريشن زهفتم سراح بمسرح قبل التجارو حدا جنوسايد نخفض سمو استجارو نتوتات سلزغونو زيبونا نارا خاريخات الزارب بتدقاقا مثل التزارب يبايزوهي كالي بعالخا موسان تفطراوي إيو بدحري يوم حقتات الموت تفطراوي حزبتات كما يكونوا خمسة لهم بعلم يزوسون أو حاجة من قستي سلة تتحفظ سلة تتحفظ يكونن نا إنجليز حاجة من قستي نا من تسأل عنك تصلودي كن سكوتلانداويان بريفرندم تشني فمبر نا ريفرندم بس حمي سلة تتحفظ أي تتحفظ ترجم يقول نعم من الوقت زين تتقوم لنزل لهم جن نتي تدولي وناريشن نما فرار حيك زعم تقول ونيو بين قلم توفت راوي سلازي أزيك خميخا تريوي كالي هاست جنراليزيشن خاتتكم دكتور جوريس بزح زي تزارب كلها هاستي خاتتكم انت ايز ولا كازلخو تجنص على عدتات إيرترا دوسلان كومزي خفيون إس هاست خالت من تاي زي تقرب من تاخا خالت عدتات زي تقرب مالك سلازي زخف أن تعدي تحتوسي انت ابنت همسي خاطر يكون زي ملكتك حصل متى تزارب مغنياتو بزعب عدو ده يزارب كبيديو نا عرقي تزغبر تكراينا نور هيوتنا نور تزملس يحيش لانه عليكم تسمعكم سفن فيدرال السلام عليكم عدنا تتلمعنا عدنا تتغيرنا يحيش نوعاتي اخلا تقراي كوكينات تقم سويلن بحثيرو اتينا انا بعد زارب زلو قداي ناي تግራይ ስለ ዘንብዖ ይብዝሕዝን ድማ أشحات سبعة هليقة نسلت عنك خطبل نتعدى بزجدة عزق تخطو استخلها السون قداي كاينيرو جن تمت أطيرك حجون أنتو خنا عسرت جزء ز أفوز زخفته ميكروفون زز حاجة بوليتيكية بزع بإيرترا يزارم هلاو ما بإيرترا مثل غير كحنت أبزيلن كنزر أخواز رباس كنسمع كبل كله جن أن كل مستسرعات
እንኮላይ ምስ ፕሬዚደንት ኢሳያስ ዝመርሖ መንግስቲ ዝብለካ ዘሎ ኣብዚ ፈሪና ሓፊርና ንኸዶ ክኸውን የብሉን ፕሬዚደንት ኢሳያስ ኤርትራዊ እቶም ኣብ ልዕሊ ኤርትራውያን በደል ዝፍጽሙ ዘሎ ኣብ ትሕቲ ስርዓቱ ኩላቶም ኤርትራውያን እዮም ኤርትራውያን ብምዃኖም ከዓ ኣብዚ መስርሕ ንድሎ ዘለና መስርሕ ማለት እዩ ኢንቪዥን ክንገብሮም ክንክእል ኣለና ኢንቪዥን ንገብሮም እንተዘየሊና ግን ናይ ብሓቂ መንፈስ ናይ ሃገራዊ ዕርቂ ኣይሓደረናን ወይ ከዓ ኣይሓቆፍናዮን ማለት እዩ እዚኣ ከዓ ክንሰግራ ጥራሕ እዩ ዘለና ምስ ነፍስና ተመራሚርና ነፍስና ሓቲትና ይቕረ ባህልቲ ንስለ ድሕነት ህዝብና ንስለ ምውሓስ መጻኢና ይቕረ ባህልቲ ክንከውን ኣለና ብመጀመርያ ንነፍስና ይቕረ ክንብል ካብኡ ጀሚርና ከዓ ኦኬ ፈቃደኛ እንተኮይኑ ብልው እንተኮይኑ ንኽንብል እዚ ክብል እንከለኹ ስለምንታይ እቲ መንግስቲ ዘድልየካ ኣይ ናይ መንግስቲ ብዘይ ይገድስ ዘሎ መንግስቲ ክኸውን ይኽእል ጽባሕ ዝመጽእ መንግስቲ ክኸውን ይኽእል መንግስቲ ዘቆሞ ክኸውን ኣሎ እቲ ትካላት ናይ ዕርቂ ምክንያቱ መስርሕ ሃገራዊ ዕርቂ ክፋል ናይ ኣሰጋጋሪ ምና ፕሮፌሰር ዓወት ዝብላ ዘሎ ብዙሕ ሰብ ጫቁጫቅ ክብለላ ከም ዝቐነየ የርኢ ኣለኹ ዕርቂ ምባል ኣብ ኤርትራ ብዘይ ገድስ መን እዩ ዝጠልቦ ዘሎ ንዕርቅን ሰላምን ምፅዋዕ ኣነ ኩሉ ግዜ ከም ልቦና እየ ዝርዮ መበገሲ ድማ ክኸውን ይኽእል እዩ እቲ ዝሕዝን ክፋሉ ብፍላይ ኣብዚ ደንበ ተቃውሞ ዝበሃል ነዚ ናይ ፕሮፌሰር ዓወት ዘረባ ከሽከርክርዎ እዮም ቀኒዮም ኣብቲ ናይ ሃገራውያን ሚድያታት እንታይ ይብልዎ ነይሮም ኣይሰማዕኩናኒ ትግራይ ኣይ ሶመን ኣይ ሳልሲት ቅድሚ ሶመን ቅድሚ 2-3 ዓመት ኣማይት ኣሽሓት ብናቶም ዘረባ ድማ ክሳብ ሚልዮን ሰብ ዝቐተሎም ፈደራል መንግስቲ ናይ ኢትዮጵያ ነይሩ ምስ ተዓሪቆም ጥራይ ዘይኮኑሲ ጉንብሕብሕ ክብሉ ንሪኦም ኣለና እቲ ዘሕዝን ክፋልከ ህወሓት እቲ ዝበለፀ ምሕደራ ኢሎም ዝፍክሩ ዝነበሩ ተቃዋምቲ እዮም ሎሚ ኣብ ኤርትራ ዕርቂ ክበሃል ከሎ ክፅለሉ ዝደልዩ ቀዲሙ ኣሎ ኣብ ውሽጢ ሓፂር ግዜ ከባቢ 600,000 ዋላ ሚልዮን ተጋሩ ተቐቲሎም ኣብቲ ኩናት ዝብልዎ ዘለዉ እቲ ዝዓበየ ዕንወት ዝፈፀመ ፈደራል መንግስቲ እዩ ስለምንታይ መንግስቲ ኤርትራ እዮም ዝብሉ እሶም ፅር ናይ ኤርትራ ስለ ዘሎ እምበረ ዝበዝሕ ህዝቢ ብምንታይ መይቱ ብጥይት ጥራይ ኣይኮነ መይቱ ንሰለስተ ዓመት መድሃኒት ከም ዘይኣቱ እኽሊ ከም ዘይኣቱ ኤሌክትሪክ ከም ዘይኣቱ ዝኾነ ይኹን ቀረባት ከም ዘይኣቱ እዚ ድማ ንሓደ ሕብረተሰብ ወር ክራይምስ ገበን ናይ ኩናት ጀኖሳይድ ኩሉ እዚ ክፍፀም ዝገበረ እዚ ኩነታት እዚ እዩ እቲ ቆልዓን ህፃንን ክሃልቕ ዝኸኣለ መግቢ ስለ ዝሰኣነ ማይ ስለ ዝሰኣነ ንኸይኣትዎ ድማ ደይ መደይ ኢሉ እቲ መንግስቲ ናይ ፌደራል ስለ ዝኸልከለ እዩ ረዲኦም ኣለኹም ነዚ ዝገበሮ ምሱ ክዕረቑ ፀገም የብሎም እቶም ናይ ትግራይ ኤሊት ሪኢኹም ኣለኹም ኣብ ኤርትራ እንታይ ስለ ዘጋጠመካ ካብ ምስ መንግስቲ ክትዕረቕ ዘይትኽእል ናይ ብሓቂ ናይ ህዝቢ ኤርትራ ሓልዮት ኣለካ ኮይኑ ናይ ህዝቢ ኤርትራ ኣብ ኤርትራ ዘሎ ዝብለካ ኣብ ደገ ዘላ ኤርትራዊ ንሱ ግን ኣብ ኤርትራ ዘሎ ሰብ ክትዕሞ ትደሊ ተኮይንካ ምስ ዝኾነ ይኹን ኣብ ኤርትራ ዘሎ ስርዓት ክሰርሓሉ ዘይትኽእል ምክንያት እንታይ እዩ እዚ ክብል ከለኹ ኣብ ኤርትራ ዘሎ መንግስቲ ኸ ንኸብታት ትደሊ ድዩ ኣይደልን ካልእ ኣርስቲ ኣትሊስት ግን ንስኻ ንፍትሕን ዲሞክራሲን ቃለስ እየ ዝብለካ ብኣፉ ኣበይ ዘሎ ትፍትሒ ፍትሒ እኮ ኣብ ሪኮንሲሊየሽን እዩ ዝርከብ ኣብ ዕድገታትን ኣብ ሃገራዊ ዕርቅን ክትእውጅ ክትክእል ኣለካ ዕርቂ ድማ ዕርቂ ኢሎም እኮ እንታይ ገብሩ እስከ እቶም ተቃዋምቲ ደንበ ተቃውሞ ዘሎ ንሶም እዮም ንሓትቶም ዕርቂ ክገብሩ ዝፍትኑ እሱ እውን ፅቡቅ እዩ ኣብ መንጎም ዘሎ ባእሲ ኸማን ኣብቲ ምስቲ መንግስቲ ኸማን ክንዱ ዘሎ ይመስለኒ ኣብቲ ሓሸውየ ናይቲ ተቃውሞ ዝተረኣየ ባእስን ምቅታልን ካልእ ኣርስቲ እዩ ኣብ መወዳእታ ፕሮፌሰር ዓወት ኢልዋ ዘሎ ምስ ከይተሰማማዕ ትኽእል ከይትረዳዳእ ትኽእል ዕርቂ ኣብ መንጎ ህዝቢ ክትገብር ግን ትዝበለፀ ልቦና ኮይኑ ይስምዓኒ ኤርትራ ድማ የድልያ እዩ ኣብዘን ዝሓለፈ 10 ዓመት ኣብ ደገ ዘሎ ዝተገበረ ወላ እዚ ትማሊ ኣብ ፌስቲቫላት ናይ ኤርትራ ዝግበር ዝነበረስ ነፍሱ ዝኸኣለ ሰፊሕ ናይ ዕርቂ ፕሮግራም ዘድልየ ይሱ ንዕርቂ ዝሓትት ሰብ ድማ ለባም ጥራይ ኩሉ ግዜ ንዕርቂ ዝሓትት ክንምንታይ ፐርሰናል ክተትኩዖ ትኽእል እቲ ሰብ ንዕርቂ ዝሓትት ሰብ ለባም ስለ ዝኾነ ጥራይ ዕርቂ እንተጌርካ ድማ እቲ ህዝቢ ዝጥዕሞ ረዲኹም ሎም ወላ ኣብቲ ደንበ ተቃውሞ 10 ሰባት ይሃለዉ ኤርትራውያን እንተኮይኖም እዞም 10 ሰባት የድልይዋ እዮም ነቲ ሃገር ዕርቂ ድማ ክትገብር ኣለካ ኩሉ ህዝቢ ኤርትራ ድማ ተዓራሪቑ ከይድ ማለት ኣይኮነን ግን ሃገራዊ ዕርቂ ምግባር ልዑል ኣገዳስነት ክህልዎ እዩ ሎሚ እንተዘይተገብረ ኣት ሰም ፖይንት ክትገብሮ ትኽእል ግን ኤር ኢዝ ኦልዌይስ ኢምፖርታንት እዛ ዘረባ እዚኣ ድማ ብኣይ ወገን ክብሪ ዘለዋ ዘረባ እያ ዓመተ ዕርቅን ሰላምን ዓመተ ፍቕርን ሰላምን ቅሳነትን ርግኣትን ምዕባለን ግስጋስን ዓመተ ወፍርን ዓድኻ ትምለሰሉን ዓመት ክኾነልና ድማ ንምነ ኣብ መወዳእታ ናይ ዓመት ክትሰምዖ ዘለካ ክትዛረቦን ክትምሕፀኖን ዘለካ ድማ ዕርቂ ክኸውን ዝኽእል ስለዚ ኣገና ኣየክብሎ ዝኽእል ብዘየገድስ ካበይ ተበጊሱ ኩላታ ኢንተርቪው ኣይሰማዕኳና እታ ዕርቂ ትብል መልእኽቲ ጥራይ ብምልዓል ኸማን ክብሪ ኣለና ኣብ ልዕሊኡ ምክንያቱ ህዝቢ ኤርትራ ክዕረቕ ክኽእል ኣለዎ
بزي قدس أبينا درجالو أرك دما انتاي جبان غير كايكون ولا سبز قتلون كو سدرا بيتنا تبهلنا كو أبز بس هي سب قتل زي دلي سبنا الزقتله ان كل يوم زعرك حبرة سبنا تاب موت على انتاي جبان لك لذي أركز بهال دما لبونا زلو سبز حتى نايب حق صبو عامة أرك أكبر لنا نابلكم إلو مارس سبز غودي لايك مكبار سبورت مكبار تقفكم مقداف كومنت ناتكم مقداف نصهم كان تايتبلو ناتكم ريتو بزانت بون سمع دلي مزياق قد فكم